ጎይትነቱ እንዳኣወጅኩም። ሃሌሉያ። የሱስ ክርስቶስ ትማልን ሎምን ንሱ በይኑ ህያው እዩ። ሃሌሉያ። ሕጂ እውን ዕላማ ኣምላኽ ኣይተቐየረን። ሃሌሉያ፣ ሃሌሉያ። ኣብ ሰላም ይኹን ኣብ ህውከት የሱስ ሕጂ እውን፣ ሃሌሉያ፣ ካብ ድቕድቕ ጸልማት ናብ ዘገርም ብርሃን፣ ሃሌሉያ፣ ከምጽኣና እዩ ዕላምኡ። ሃሌሉያ። ንዓለም ሕጂ እውን ካብቲ ድቕድቕ ጸልማት ዘላቶ ከውጽኣ ንሱ እዩ ዕላምኡ። ሃሌሉያ። ኣብ ቃል ኣምላኽ ከንብብ እየ እሞ ብኡ ድማ እናጸለና በምልኾን፣ ሃሌሉያ፣ ኣብ ቅድሚ ኣምላኽ ክንቀርብ ኢና። ሃሌሉያ። ኣብ መልእኽቲ ጴጥሮስ ምዕራፍ 2 ጥቕሲ 9 እንታይ ይብለና? ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም ኢልና። ሃሌሉያ፣ ሃሌሉያ። ካበይ ጸዊዕና? ካብ ድቕድቕ ዝበለ ጸልማት ናብ ዘገርም ብርሃን። ሃሌሉያ። ሕጂ ድማ ንዓለም የሱስ ይጽውዓ ኣሎ። ሃሌሉያ። ካብቲ ዘላቶ መከራ፣ ካብቲ ዘላቶ ሽግር ከውጽኣ ሕጂ እውን ህያው እዩ። ሃሌሉያ። ኣብ ዘለናዮ ንጸሊ። ሃሌሉያ። ኣብ ዘለናዮ ኮይንና ነምልኮ። ሃሌሉያ። ኣብኡ እዩ ዘሎ ፍታሕ ሕጂ እውን። ሃሌሉያ። ኣብ ኢድ የሱስ እዩ ዘሎ እቲ ፍታሕ። ሃሌሉያ። የሱስ፣ ሃሌሉያ፣ ዓለም ክትፈልጦ። ሃሌሉያ። ከምቲ ንሕና ዝፈለጥናዮ፣ ከምቲ ንዓና ዝረኸበና ንዓኡ ክረኽባ ሕጂ። ሃሌሉያ። ብኹሉ ብመከራ እትሓልፍ ዘላ ነብሲ ሎሚ እግዚኣብሔር ክርከበላ። ሃሌሉያ። እሱ እሙንን ጻድቕን እዩ። ሃሌሉያ፣ ሃሌሉያ። እስከ ፍቕሪ ክርስቶስ ንሕሰቦ። ሃሌሉያ። ንሕና ሓጢኣተኛታት ኮለና ኣብ መስቀል፣ እሱ ጻድቕ ክንሱ፣ ሃሌሉያ፣ ምንም ኣበር ደይብሉ ክንሱ፣ ግናኸ ኣብ መስቀል ስሌና፣ ስለቶም ዓመፅቲ ዝብል። ሃሌሉያ፣ ሃሌሉያ፣ ሃሌሉያ። ፍቕሪ የሱስ እናሓሰብና፣ ሃሌሉያ፣ እስከ ነምልኮ ንጎይታ። ሃሌሉያ፣ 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 ሃሌሉያ። እዚ ፍቕሪ እዚ ፍሉይ እዩ። ሃሌሉያ። ስቓይ የብለካን እዩ። ሃሌሉያ። ኩሉ ግዜ ንዕኡ ከተኽብሮ ይደልየካ። ሃሌሉያ። ክብሪ ክትህቦ ይደሊ። ናይ ውሽጢ መንፈስካ፣ ህይወትካ ኩሉ ንዕኡ ክትህቦ። ሃሌሉያ፣ ሃሌሉያ። ከመይ ኢለ፣ ከመይ ኢለ፣ ከመይ ኢለ ክገልጾ ፍቕርኻ? ስኢነ፣ ስኢነ፣ ስኢነ ዝኸውን ንዓኻ። ከመይ ኢለ፣ ከመይ ኢለ፣ ከመይ ኢለ ክገልጾ ፍቕርኻ? ስኢነ፣ ስኢነ፣ ስኢነ ዝኸውን ንዓኻ። ከመይ ኢለ፣ ከመይ ኢለ፣ ከመይ ኢለ ክገልጾ ፍቕርኻ? ስኢነ፣ ስኢነ፣ ስኢነ ዝኸውን ንዓኻ። ከመይ ኢለ፣ ከመይ ኢለ፣ ከመይ ኢለ ክገልጾ ፍቕርኻ? ስኢነ፣ ስኢነ፣ ስኢነ ዝኸውን ንዓኻ። የሱስ። ሃሌሉያ፣ የሱስ። ሃሌሉያ። ስቓይ የብልኒ ጎይታ። ሃሌሉያ። ፍቕሪ የሱስ ዓብዪ እዩ። መወዳድርቲ የብሉን። ሃሌሉያ፣ ሃሌሉያ። ኣብ ሰላም ይኹን ኣብ ከቢድ ነገራት፣ ሃሌሉያ፣ የሱስ ፍሉይ እዩ። መወዳድርቲ የብሉን። ሃሌሉያ። ከመይ ኢለ፣ ከመይ ኢለ ስክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስክብል፣ ከመይ ኢለ። ኣምላኸይ፣ ከመይ ኢለ ስክብል ዘይኮነለይ፣ የሱሰይ፣ ከመይ ኢለ ስክብል ዘይኮነለይ? ከመይ ኢለ፣ ከመይ ኢለ፣ ከመይ ኢለ ስክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስክብል፣ ከመይ ኢለ? ኣምላኸይ፣ ከመይ ኢለ ስክብል ዘይኮነለይ? የሱሰይ፣ ከመይ ኢለ ስክብል ዘይኮነለይ? የሱስ፣ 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 ዝፍውስ ሓይሊ ኣለዎ። የሱስ፣ የሱስ፣ ዘናግፍ ሓይሊ ኣለዎ። የሱስ፣ የሱስ፣ ዝፍውስ ሓይሊ ኣለዎ። የሱስ፣ ሓይሊ ኣለዎ። የሱስ፣ ስምካ ዘናግፍ ሓይሊ ኣለዎ። የሱስ፣ ስምካ ዝፍውስ ሓይሊ ኣለዎ። ካብ ኩሉ ስም ዝለዓለ፣ ካብ ኩሉ ስም ዝኸበረ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ፍሉይ፣ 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 ግኑን፣ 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 ግኑን። ሃሌሉያ። ስለዚ እየ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ እየ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። የሱስ፣ ስምካ ዝፍውስ ሓይሊ ኣለዎ። የሱስ፣ ዘናግፍ ሓይሊ ኣለካ። ምን እላለሁ፣ ምን እላለሁ፣ አመሰግናለሁ። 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 ሃሌሉያ፣ ሃሌሉያ፣ ሃሌሉያ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲልኒ ዝብሎ፣ እንታይ ኣሎ ጎዲልኒ ዝብሎ። የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲልኒ ዝብሎ፣ እንታይ ኣሎ ጎዲልኒ ዝብሎ፣ እንታይ ኣሎ የብለይን ዝብሎ፣ እንታይ ኣሎ የብለይን ዝብሎ። ሃሌሉያ የሱስ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ትገብረሉ ንህይወተይ መቐጸልታ። ትልውጦ ንኹሉ ንስኻ፣ ትገብረሉ ንህይወተይ መቐጸልታ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋና መሊእካዮ። ኣድራሻይ ቀይርካዮ፣ ናብራይ ቀይርካዮ፣ ምረተይ ወሲድካ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ኣምልኾ መሊእካዮ፣ ኣምልኾ መሊእካዮ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲልኒ ዝብሎ፣ እንታይ ኣሎ ጎዲልኒ ዝብሎ፣ የብለይን፣ የብለይን ዝብሎ፣ የብለይን ጎዲልኒ ዝብሎ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢቕካዮ ለዊጥካዮ ነገራተይሲ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢቕካዮ ለዊጥካዮ ነገራተይሲ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋና መሊእካዮ። ታሪኸይ ቀይርካዮ፣ ህይወተይ ለዊጥካዮ፣ ምረተይ ወሲድካ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ኣምልኾ መሊእካዮ፣ ኣምልኾ መሊእካዮ። ምሕረትካ በዚሑላ፣ ምሕረትካ በዚሑላ፣ ምሕረትካ በዚሑለይ፣ ምሕረትካ በዚሑለይ፣ ፍቕርኻ በዚሑለይ፣ ፍቕርኻ በዚሑለይ፣ ፍቕርኻ በዚሑለይ፣ ፍቕርኻ በዚሑለይ፣ ፍቕርኻ በዚሑለይ፣ ፍቕርኻ በዚሑለይ። ሃሌሉያ፣ ሃሌሉያ፣ የሱስ፣ ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ንኹሉ ፍጻመ ኣለዎ። ሃሌሉያ። ኣብ ዘለኹሞ፣ ሃሌሉያ፣ ብተፈላለየ ነገር ትሓልፉ ዘለኹም፣ ሃሌሉያ፣ ንኹሉ ፍጻመ ኣለዎ። ሃሌሉያ። ኣብ የሱስ ከኣ መልሲ ኣሎ። ሃሌሉያ። ንዑ ናብ የሱስ። ኣብኡ ተስፋ ኣሎ። ኣብኡ ህይወት ኣሎ። ኣብኡ ሓርነት ኣሎ። ሃሌሉያ፣ ሃሌሉያ። እስኪ ንኹሉ ፍጻመ ከም ዘለዎ እመን። ተስፋኻ ኣይትደርቢ፣ ርእስኻ ኣይተድንን። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበል ኣይትስቀል፣ በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ። ኣብ ዕበል ኣይትስቀል፣ በገናኻ ኣልዕሎ። ንኹሉ ፍጻሜ ከም ዘለዎ እመን። ተስፋኻ ኣይትደርቢ፣ ርእስኻ ኣይተድንን። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበል ኣይትስቀል፣ በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ። ኣብ ዕበል ኣይትስቀል፣ በገናኻ ኣልዕሎ። ኩሉ ደሓን፣ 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 ደሓን እዩ ምስ በልኩ፣ ዝሞተ ነገረይ ህይወት ዘሪካሉ። ኩሉ ደሓን፣ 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 ደሓን እዩ ምስ በልኩ፣ ዝሞተ ነገረይ ህይወት ዘሪካሉ። ዝሞተ ነገረይ ህይወት ዘሪካሉ። ዝሞተ ነገረይ ህይወት ዘሪካሉ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ከም ዘይሓልፍ የለ፣ ኩሉ ሓላፊ እዩ። ኩነታትካ ኣይትርእይ፣ እግዚኣብሔር ቀረባ እዩ። ከም ዘይሓልፍ የለ፣ ኩሉ ሓላፊ እዩ። ኩነታትካ ኣይትርእይ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። ሃሌሉያ። ቀረባ እዩ ንሱ፣ ቀረባ፣ ቀረባ እዩ ንሱ፣ ቀረባ። ሃሌሉያ። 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 ምን እላለሁ፣ ምን እላለሁ፣ አመሰግናለሁ ኢየሱሰይ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ውለታው እንዴት ይረሳል? ውለታው እንዴት ይረሳል? እንዴት ይረሳል? እንዴት ይረሳል? እንዴት ኣለኹ ሓዊ መንፈስካ። ዘንነኒ ቁስለይ ሪኢኻ፣ ክትበጽሓኒ የማነይ ኢድኻ፣ ክትበጽሓኒ የማነይ ኢድካ። ደሊ ኣለኹ ሓዊ መንፈስካ። እስከ ንድለዮ ንጎይታ። ደሊ ኣለኹ ሓዊ መንፈስካ። ኣይጸማእኹሞን ኣሕዋተይ። ክትዘንነኒ ቁስለይ ሪኢኻ፣ ክትበጽሓኒ የማነይ ኢድካ፣ ክትበጽሓኒ የማነይ ኢድካ። እስከ ደሊ ኣለኹ ንበሎ። ደሊ ኣለኹ ሓዊ መንፈስካ፣ ደሊ ኣለኹ ሓዊ መንፈስካ። ክትዘንነኒ ቁስለይ ሪኢኻ፣ ክትበጽሓኒ የማነይ ኢድካ፣ ክትበጽሓኒ የማነይ ኢድካ። ደሊ ኣለኹ። ደሊ ኣለኹ ሓዊ መንፈስካ፣ ደሊ ኣለኹ ሓዊ መንፈስካ። ክትዘንነኒ ቁስለይ ሪኢኻ፣ ክትበጽሓኒ የማነይ ኢድካ፣ ክትበጽሓኒ የማነይ ኢድካ። ኣለኹ ሓዊ መንፈስካ፣ ደሊ ኣለኹ ሓዊ መንፈስካ። ክትዝንነኒ ቁስለይ ሪኢኻ፣ ክትበጽሓኒ የማነይቲ ኢድካ፣ ክትበጽሓኒ የማነይቲ ኢድካ። ሃሌሉያ፣ ሃሌሉያ። የሱስ ህያው እዩ። ትማልን ሎምን ንሱ በይኑ እዩ። ሃሌሉያ። ንዑ ጥራሕ ንድለዮ። ሃሌሉያ፣ ሃሌሉያ። እሱ እዩ መፍትሒ ኩሉ። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም በይኑ ህያው እዩ። በይኑ ይመለኽ፣ በይኑ ይኽበር። ሃሌሉያ። ኣብ ህይወትና፣ ኣብ ናብራና፣ ኣብ ስራሕና፣ ኣብ ትምህርትና እስከ ነግዝኣዮ ነዚ ብሩኽ ጎይታ። ሃሌሉያ። የሱስ ትማልን ሎምን ንሱ በይኑ እዩ። ሃሌሉያ። ሎሚ እውን ህያው እዩ። ንነገራትና፣ ሃሌሉያ፣ ንዑ ንሃቦ። ህያው እዩ። ሃሌሉያ። ህያውነቱ ኣብ ነገራትና እውን ክግለጽ እዩ። ኣብ ህይወትና ሕጂ እውን ክግለጽ እዩ ብምልኣት። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ሕጂ ድማ ናብቲ ዝቕጽል መደብና ክንከይድ ኢና። ሃሌሉያ። ተባረኹ። Thank you. ኣምላኽ ኩልኹም ቅዱሳን ከመይ ቀኒኹም? ኣብ ዘዘለኹሞ፣ ኣብ ህንጻ ዘለኹም፣ ምሳና ዘለኹም፣ ብመስመር ትከታተሉና ዘለኹም፣ ካብ ዝሓለፈ ሰንበት ክሳዕ ሎሚ ከመይ ቀኒኹም? ከመይ ትኾኑ ኣለኹም? እግዚኣብሔር ምስ ነፍሲ ወከፍኩም ከም ዝኾነ፣ እግዚኣብሔር ምሳና ከም ዘሎ፣ ከም ዘይሓድገና፣ እቲ ናይ ኪዳን ኣምላኽ፣ እቲ ዘይጠልም ኣምላኽ ምሳና ከም ዘሎ ንኣምን ኢና። እግዚኣብሔር ምሳና ኣሎ። ሎም መዓልቲ ድማ ጎይታ ክዛረበና እዩ። ግብረ ሃዋርያት ካብ መጽሓፍ ቅዱስ ክፍሊ ነጽንዕ ኣለና። ሻምናይ ምዕራፍ ወዲእና። ሎሚ ሓድሽ ኣርእስቲ፣ ሓድሽ ምዕራፍ ኢና ክንጅምር። እግዚኣብሔር ይመስገን። እግዚኣብሔር ምሳና ኣሎ። ካብ ቃል ኣምላኽ ካብ ግብረ ሃዋርያት ምዕራፍ 9 ካብ 1 ስጋዕ 31 ዘሎ እቲ ታሪኽ ተተሓሓዘ ስለ ዝኾነ ብምሉኡ እኳ እንተዘየንበብክዎ ክሳዕ ፍርቂ ከንብቦ እየ። እተረፈ ኩሉ ድማ በብሓደ እናረኣናዮ ክንቅኒ ኢና ማለት እዩ። እዚ ምዕራፍ 9 ድማ ከምቲ ምዕራፍ 8 ነዊሕ ግዜ ወሲድና ዘጽናዕናዮ፣ ሓደ ብሓደ ዝረኣናዮ፣ ካብኡ ድማ ንህይወትና ዝኸውን ትምህርቲ ዝቐሰምናሉ፣ ሕጂ ድማ ምዕራፍ 9 ንህይወትና ዝኸውን ትምህርቲ ክንቀስም ኢና። እዚ ሕጂ ሒዝናዮ ዘለና ኣርእስቲ ምዕራፍ 9 ግብረ ሃዋርያት፣ እቲ ኣርእስቲ ሂበዮ ዘለኹ ህይወትን ታሪኽን ደቂ ሰባት ዝልውጥ ሓይሊ ኣምላኽ። ሓይሊ ኣምላኽ ዝልውጥ፣ ህይወት ሰብ ዝልውጥ፣ ታሪኽ ሰብ ዝልውጥ ኣምላኽ ከም ዝኾነ ክንግንዘቦ፣ እቲ ዓቢ ዕላማ ኣብ መወዳእታ ሓይሊ እግዚኣብሔር፣ ዘለኣለማዊ ዝኾነ ሓይሊ ምሕረት እግዚኣብሔር፣ እቲ ዓቢ ምሕረቱ፣ እቲ ማእለያ ዘይብሉ ሳህሉ ጸጉኡ፣ ንታሪኽ ደቂ ሰባትን ንህይወት ደቂ ሰባትን ዝቕይር፣ ዝልውጥ፣ ዘይልወጥ፣ ከምቲ ኣብቶም ቀዳሞት ዝገበሮ ሕጂ እውን ኣምላኽ ከይተለወጠ፣ ከምቲ ክበሃለልና ዝጸንሐ የሱስ ክርስቶስ ትማልን ሎምን ንዘለኣለምን ንሱ እዩ ተባሂሉ ከም ተጻሕፈ ከም ዘሎ፣ ትማሊ ዝልውጥ ዝነበረ ጎይታ፣ ሎሚ እውን ዝልውጥ ዘሎ ጎይታ፣ ንዘለኣለም እውን ታሪኽ ደቂ ሰባትን ህይወት ደቂ ሰባትን ዝልውጥ ሓይሊ ኣምላኽ ስቲል ይሰርሕ ከም ዘሎ፣ ይልውጥ ከም ዘሎ፣ ታሪኽ ይልውጥ፣ ህይወት ሰብ ይልውጥ ከም ዘሎ ኢና ክንርኢ። ክብሪ ንኣምላኽ ይኹን። እቲ ምዕራፍ ከነንብቦ እሞ ሓጺር ጸሎት ጸሊና ኣብቲ ዝርዝር ክንኣቱ ኢና። ግናኸ ሳውል ገና ብምፍርራህን ብምቕታልን ኣብ ደቂ መዛሙርቲ ጎይታ ነዲሩ ነበረ እሞ፣ ዝኾነ ይኹን በዛ መገዲ እዚኣ ዘለዉ ሰብኡት ወይስ ኣንስቲ እንተረኸበ፣ ኣኣሲሩ ንየሩሳሌም ምእንቲ ኸምጽኦም፣ ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ። ክኸይድ ከሎ ኸኣ ናብ ደማስቆ ምስ ቀረበ፣ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ። ናብ ምድሪ እውን ወደቐ። "ሳውል፣ ሳውል፣ ንምንታይ እትሰጎኒ?" ዝብል ድምጺ ኸኣ ሰምዐ። ንሱ ድማ፣ "ጎይታይ፣ መን ኢኻ?" በለ። ጎይታ ኸኣ፣ "ኣነ እቲ ንስኻ እትሰጎ ዘለኻ የሱስ እየ። ኣብ እንፊ ብልሒ እንተ ኣድሓርሓርካ፣ ንርእስኻ እዩ ዝገደካ" በሎ። ንሱ ኸኣ እናንበድበደን እናፈርሀን፣ "ጎይታይ፣ እንታይ ክገብር ትደሊ ኣሎኻ?" በሎ። ጎይታ ድማ፣ "ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግብኣካ እውን ኣብኡ ክነግሩኻ እዮም" በሎ። እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ኣይረኣዩን፣ ደንጺዎም ደው በሉ። ሳውል ካብ ምድሪ ተንሲኡ ኣዒንቱ ቋሕ እንተኣበለ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ ኣእተውዎ። ከይረኣየን ከይበልዐን ከይሰተየን ድማ ሰለስተ መዓልቲ ገበረ። ኣብ ደማስቆ ኸኣ ሃናንያ ዝበሃል ወደ መዝሙር ነበረ። ንእኡ ጎይታ ብራእይ፣ "ሃናንያ" በሎ። ንሱ ኸኣ፣ "እኔኹ ጎይታይ" በለ። ጎይታ ድማ፣ "ተንስእ እሞ ናብቲ ቕኑዕ ዝበሃል መተሓላለፊ ኺድ። ሳውል ዝበሃል ሰብኣይ በዓል ጠርሴስ እንሆ ይጽሊ ኣሎ እሞ ኣብ ቤት ይሁዳ ድለዮ። ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ኽርኢ ኢዱ ኸንብረሉ ብራእይ ርእዩ ኣሎ" በሎ። ሃናንያ ግና፣ "ጎይታይ፣ ብዛዕባ እዚ ሰብኣይ እዚ ኣብ የሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ። ኣብዚ ድማ ስምካ ንዝጽውዑ ኹላቶም ክኣስር ካብ ሊቃውንቲ ካህናት ስልጣን ኣለዎ" ኢሉ መለሰ። ጎይታ ግና፣ "እዚ ሰብኣይ እዚ ኣብ ቅድሚ ኣሕዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እዩ እሞ፣ ምእንቲ ስመይ ክንደይ ብዙሕ መከራ፣ ብዙሕ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ስለዚ ኺድ ደኣ" በሎ። ሽዑ ሃናንያ ኸደ እሞ ናብ ቤት ኣተወ። ኢዱ ኣብኡ ኣንቢሩ ኸኣ፣ "ኣታ ሳውል ሓወይ፣ እቲ ክትመጽእ ከለኻ መገዲ እተራእየካ ጎይታና የሱስ ክትርእን መንፈስ ቅዱስ ክመልኣካን ናባኻ ልኢኹኒ" በሎ። ብኡ ብኡ ኸኣ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ። ተንሲኡ እውን ተጠምቀ። ምግቢ ምስ ተመገበ ድማ በርትዐ። ሳውል ከኣ ምስቶም ኣብ ደማስቆ ዘለዉ ደቂ መዛሙርቲ ሓያሎ መዓልቲ ተቐመጠ። ብኡ ብኡ ድማ ኣብ ኣባይቲ ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ። ዝሰምዕዎ ዘበሉ ኹላቶም ከኣ ተገረሙ እሞ፣ እቲ ኣብ የሩሳሌም ነቶም ነዚ ስምዚ ዝጽውዑ ዘበሉ ዘጥፍእ ዝነበረስ እዚ ዶ ኣይኮነን? ኣኣሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብዚ ዝመጸን በሉ። ሳውል ግና እናበርትዐ ኸደ። ነቶም ኣብ ደማስቆ ዝነብሩ ኣይሁድ ከኣ የሱስ እቲ ክርስቶስ ምዃኑ ብምግሃድ ኣፎም የትሕዞም ነበረ ይብለና። ቀጺሉ ክሳዕ ጥቕሲ 31 ፈሲልና ከነንብቦ ንኽእል ኢና። ሓጺር ጸሎት ክንጽሊ ኢና፣ ጎይታ መንፈስ ቅዱስ ክምህረና። ዎ እግዚኣብሔር፣ ክብሪ ኩሉ ንኣኻ ንበካ ኣሎና። ሎሚ ብስምካ ኣብ ዙርያ ቃልካ ተኣኪብና ኣሎና። ገሌና ብመስመር፣ ገሌና ኣብ ቤት ኣምላኽ ተረኺብና። ንስኻ እትብሎ ክንሰምዕ ተዳሊና ኣሎና ጎይታ። ሎሚ ትሕለፈና፣ ንውሽጥና ዝቕይር ቃል ሃበና። ዝጠቕመና ቃል ሃበና፣ ዘተንስኣና ቃል ሃበና። ኣብ ቃልካ ዘሎ ምስጢር ግለጸልና። ብመንፈስ ቅዱስ ብጽሓና። እግዚኣብሔር ብመንፈስ ቅዱስ ጌርካ ንቓልካ ትግሃሉ። ነቲ ቃልካ ህያው ግበሮ። ነቲ ቃል ህያው ኮይኑ ኣብ ሰባት ዓሪፉ ኸኣ ህይወት ክህብ፣ ምጽንናዕ ክህብ፣ ተስፋ ክህብ። ወእግዚኣብሔር ንቓልካ ክተግሃሉ ብስም ኢየሱስ ክርስቶስ እጽሊ ኣለኹ። እግዚኣብሔር ንስኻ ዘደንቕ ነገር ትገብር ኢኻ። ቃልካ ልኢኽካ ህያው ትገብር። ቃሉ ልኢኹ ይፈጥር ተባሂሉ ተጻሒፉ ኣሎ እሞ፣ ቃልካ ልኢኽካ ኣብ ህይወትና ሓድሽ ነገር ክትገብር ብስም ኢየሱስ ንጽሊ ኣለና። እግዚኣብሔር ንስኻ መሃረና። ኩሎም ደቅኺ ብእግዚኣብሔር ዝተማህሩ ክኾኑ እዮም ጽሑፍ እዩ። እግዚኣብሔር ንስኻ መሃረና። ንልብና ንቓልካ ኣዳልዎ። ንኸይንሰምዕ ዝጻባኣና ዘበለ ዝተፈላለየ ነገራት ብስም ኢየሱስ ክርስቶስ ወቕዓዮ። እግዚኣብሔር ክንሰምዓካ ልብናን ኣእዛንናን ክፈቶ። ክብሪ ኩሉ ንኣኻ ንበካ ኣሎና። ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ክብሪ ንኣምላኽ ይኹን። እዚ ክፍሊ ጽሑፍ እዚ ዘንበብናዮ ሓይሊ ኣምላኽን ጸጋ ኣምላኽን ምሕረት ኣምላኽን ንምልዋጥ ሓጥእ ክዓዪ ከሎ ኢና ንርኢ። ጸጋ ኣምላኽ ይልውጥ፣ ምሕረት ኣምላኽ ይልውጥ፣ ሓይሊ ኣምላኽ ይልውጥ፣ ታሪኽ ደቂ ሰባት ይቕይር እዩ። ብዙሓት መሸገርትን ጨካናትን ሰባት ወይ ህይወቶም ዝተባላሸወ ሰባት፣ ተስፋ ዘይብሎም ሰባት፣ ሓጢኣቶም ዝተቖጻጸሮም፣ ዝተዓዛዘሮም ሰባት፣ ጽቡቕ ስነ ምግባር ዘይብሎም ሰባት፣ ዝተሓለሉ፣ ተስፋ ዝቖረጹ ሰባት፣ ኣምላኽ ብዘገርም ተኣምራታዊ መገዲ ተራኺቡ፣ ብጸግኡ ህይወቶም ለዊጡ፣ ንኽብሩ እተጠቐመሎም ሰባት ኣብ ታሪኽ ቤተ ክርስቲያን ማእለያ የብሎምን። ገለገለ ኣብነታት እግዚኣብሔር ታሪኾም ዝለወጠ፣ እቲ ህይወቶም ክረአ ከሎ ተስፋ ዘይብሎም፣ ንምንም ዘይኮኑ፣ ዘይረብሑ፣ ኣይጠቕሙን እዮም ዝተባህሉ፣ ዝተደርበዩ፣ ዝተረስዑ፣ ቤት ዘይብሎም፣ ንብረት ዘይብሎም፣ ህይወት ዘይብሎም፣ ተስፋ ዘይብሎም፣ ኣዝዮም ተደርበዩ፣ ዓለም ቁሊሕ ዘይትብሎም ሰባት፣ ኣብቲ ዘለውዎ ኣብ እንዳ ጓሓፍ፣ ኣብቲ ዝወደቑሉ ኣብቲ ጎዱፍ፣ ኣብቲ እተሰብርሉ ቦታ እግዚኣብሔር መጺኡ፣ ካብቲ ዝወደቑሉ ኣልዒሉ፣ ብጸግኡ ሓጺቡ ኣጽርዩ፣ ንኡ ክኾኑ ቀዲሱ፣ ሕሩያት ኣቑሑ ገይሩ፣ ንኽብሩ እተጠቐመሎም ሰባት ታሪኾም ተጻሒፉ ንረክብ ኢና። ኣብዚ ሕጂ ዘንበብናዮ ንሱ እዩ ዘርእየና። ታሪኽ ከንብብ ከለኹ ናይ ገለ ገለ ሰባት ዘደንቕ ታሪኽ ዘንበብክዎ፣ በዚ መዓልቲ እዚ ንህይወትና ዘተባብዕ፣ ተስፋ ዝኾነና፣ እግዚኣብሔር ህያው ምዃኑ ዘርእየና፣ እቲ ኣብ ሃዋርያት ዝዓየየ ጎይታ፣ እቲ ኣብ ቅዱሳን ነቢያት ዝዓየየ ጎይታ፣ ዘይተለወጠ ኣምላኽ ከም ዝኾነ፣ ሕጂ እውን ኣብ ዘመን እዚ ከም ዝዓዪ፣ ከም ዝልውጥ፣ ከም ዝሰርሕ፣ ታሪኽ ከም ዝቕይር፣ ናይ ደቂ ሰባት ህይወት ፍርክሽክሽ ዝበለ ኣብ ዝኸውን እዩ ዘይተባህለ፣ ከም እተሰብረ ጻሕሊ መሬት ፋሕ ዝበለ ህይወት፣ እግዚኣብሔር ንኹሉ ጠርኒፉ ዝበለጸ ኣቕሓ ክብሪ ገይሩ ዘቕውም ምዃኑ ዝገልጸልና ታሪኽ ኣሎና። ክብሪ ንኣምላኽ ይኹን። ታሪኽካ ብዝኾነ ይኹን መገዲ ተስፋ ዘይብሉ፣ ህይወትካ ተስፋ ዘይብሉ፣ እተነዓቕካ፣ ምንም ታሪኽ ዘይብልካ፣ ሰባት ቁሊሕ ዘይብሉኻ፣ ኣብ ጎድፍ እተደርበኻ፣ ብሓጢኣት ተዓዛዚሩካ፣ ካብ ሓጢኣት መውፅእ ዝሰኣንካ፣ የሱስ ክርስቶስ ትማልን ሎምን ንዘለኣለም ህያው እዩ እሞ፣ ንሳውል በዓል ጤርሴስ ኣልዒሉ፣ ሓጺቡ፣ ቀዲሱ፣ ጸጋ መሊኡ፣ ንኽብሩ እተጠቕመሉ፣ ሕጂ እውን ህያው ስለ ዝኾነ ከልዕለካ፣ ታሪኽካ ክቕይር፣ ክሰርሓካ፣ ክልውጠካ፣ ክቕድሰካ፣ ክብሩ ክገልጸልካ እግዚኣብሔር ይኽእል እዩ። ክብሪ ንኣምላኽ ይኹን። ኣብዚ ከንብብ ከለኹ ሓደ ዝረኸብክዎ ኩላትና ንፈልጦ ንኸውን ኢና። ኣብዚ ኣሜሪካ ኣዝዩ ፍሉጥ ጆን ኒውቶን ዝተባህለ ሰብኣይ፣ ታሪኹ ኣገልጋሊ ኣምላኽ ኮይኑ ዝሓለፈ እዩ። ቅድሚ ምልዋጡ ህይወቱ፣ ኣኻይድኡ ፈጺሙ ጽቡቕ ኣይነበረን። ዘይእዙዝ ዓማጺ ሰብኣይ እዩ ዝነበረ ጆን ኒውቶን። ገና ብዕድመ ንኡስ ከሎ ባሕረኛ ኮይኑ ኣብ መርከብ እዩ ዝሰርሕ ዝነበረ። ባሕረኛ ኮይኑ ኣብ መርከብ ክሰርሕ ከሎ ኣብቲ በቲ ዘመንቲ ዝግበር ዝነበረ ግፍዕን ዓመፅን፣ ሰባት ሃዲንካ ከም ኣቕሓ ንባርነት ዝሽየጥሉ ዝነበሩ ስራሕ ተዋፊሩ፣ ካብ ኣፍሪቃ ሰባት ብጭከና እናሃደነ ንባርነት ዝሸይጥ ዝነበረ ጎቦዝ እዩ። ብጣዕሚ ኣብ ኣዝዩ ትሑት ናይ ሞራል ውድቀት ዝነብር ዝነበረ ሰብኣይ እዩ። እቲ በቲ ግዜ እቲ ንጆን ኒውቶን ዘስርሖ ዝነበረ ዋናታ መርከብ ኮሎን ዝበሃል ሓለቓኡ ድማ ንጆን ኒውቶን ከም ባርያ እዩ ዝቖጽሮ ዝነበረ። ብጭከና ኸኣ ይገዝኦ ከም ዝነበረ እቲ ታሪኽ ይነግር። ከምዚ ኮይኑ ከሎ ግና ጆን ኒውቶን መጽሓፍ ምንባብ ይፈቱ ነበረ። ኣብ ዘመኑ ብቶማስ ካምፒስ ዝተባህለ ሰብኣይ ዝተጻሕፈ መጽሓፍ ኢሚቴሽን ኦፍ ክራይስት፣ ንክርስቶስ ምምሳል ዝብል መጽሓፍ ኣንቢቡ ከም ዝነበረ ይንገር። ምንም እኳ ንእምነት ክርስትና ዝጸልእ ዓማጽን ተቃዋምን ሰብ እንተነበረ፣ ናይ ሞራል ውድቀት እውን ብሞራል እውን ጽዩፍ እንተነበረ፣ መጽሓፍቲ ምንባብ ግና ኣይገደፈን። ሓደ ግዜ ከቢድ ማዕበል ኣብ ባሕሪ ተላዕለ። ነታ ዝነበራ መርከብ ኣናወጻ። እቲ ማዕበል ናብ ሞት ዘብጽሕ ኣዝዩ ከቢድ ስለ ዝነበረ፣ ጆን ኒውቶን ካብ ሞት ከድሕኖ ንጎይታ የሱስ ተንበርኪኹ ለመኖ። ጎይታ የሱስ ካልኣይ ዕድል ናይ ምንባር ዕድል እንተሂብካኒ፣ ኣነ ድማ ከገልግለካ እየ ኢሉ መብጽዓ ኣተወ። ካብቲ ንሞት እተሃንደደ ማዕበል ሞት ምስ ደሓነ ድማ፣ ብንስሓ ተመሊሱ ህይወቱ ንክርስቶስ ሃበ። በቲ ዝበጽሖ ጸበባን እቲ ኣብ ልቡ እተዘርአ ቃልን ተሓዋዊሱ፣ ንክርስቶስ ከም መድሓኒኡ ገይሩ ክቕበሎ ገበሮ። ልቡ ንክርስቶስ ምስ ተማረኸ ድማ፣ ኣምላኽ ህይወቱ ሓንሳእ ንሓዋሩ ለወጦ። ድሕሪ ምልዋጡ፣ ኣብ 18 ክፍለ ዘመን ዝነበረ ናይ ወንጌል ምንቅስቓስ ኣብ ጎኒ ጆን ወስሊን ጆን ዋይትን፣ እቶም ሪፎርመርስ ዝበሃሉ፣ ኣብ ጎኖም ተሰሊፉ ናይ ወንጌል ሓርበኛ ኮይኑ እዩ ህይወቱ ዛዚምዎ። ጆን ኒውቶን ኣዝዩ ዝጠፍአን ዓመፀኛን ከሓድን ዝነበረ ሰብኣይ፣ ኣምላኽ ብጸጉኡን ምሕረቱን ጸዊዑ፣ ህይወቱ ቀይሩ፣ ጸጋ መሊኡ፣ ናይ ወንጌል ኣገልጋሊ እዩ ገይርዎ። ጆን ኒውቶን ምሕረት ኣምላኽን ጸጉኡን ዘስተማቐረ ሰብኣይ እዩ ነይሩ። ንሕያውነትን ፍቕርን ኣምላኽ፣ ንምሕረት ኣምላኽ፣ ንጸጋ ኣምላኽ ምግላጽ ክሳዕ ዝጨንቆ ዝኾነ ሰብኣይ እዩ። "I don't deserve this." ከመይ ኢሉ እዩ ኮይኑለይ ኢሉ ዝተገረመ ሰብኣይ እዩ። ፈጺሙ ተስፋ ዘይነበሮ ሰብኣይ እዩ። እቲ ንህይወቱ ዝለወጠ ዓብይን ዘደንቕን ጸጋ ኣምላኽ ክገልጽ ድማ ፈተነ። ኣሜዚንግ ግሬስ እትብል ኣብ ዓለም ኣዝያ ፍልጥትን ዝውትርትን ዝኾነት መዝሙር ዝጸሓፈ ኸኣ እዚ ሰብኣይ እዚ እዩ። ኣሜዚንግ ግሬስ፣ ኣሜዚንግ ግሬስ፣ ሃው ስዊት ዘ ሳውንድ that saved like me. I once was lost, but now I am found. I once was blind, but now I see. ጸጋ ኣምላኽ ንህይወቱ ዝቐየረ፣ ነቲ ተስፋ ዘይብሉ ድርቡይ ዝነበረ፣ ሸያጢ ሰብ ዝነበረ፣ ንሰብ ከም ኣቕሓ ዝርኢ ዝነበረ፣ ብብዙሕ ነገር መትሓዚ ዘይነበሮ፣ ዝተናዕቐ፣ ብሞራል ተመዚኑ ናይ ሞራል ነገር ዘይብሉ፣ ስነ ምግባር ዘይብሉ፣ ኣዝዩ ዝጠፍአ ዝነበረ ሰብ ታሪኹ ርኢኻ ኣሜዚንግ ግሬስ ዝጸሓፈ ሰብኣይ እዩ ዘይትብሎ ሰብኣይ ከም ዝነበረ ንርኢ። እቲ ኣሜዚንግ ግሬስ፣ ዘደንቕ ጸጋ ኣምላኽ፣ ዘደንቕ ፍቕሪ ኣምላኽ፣ ዘደንቕ ጸጋ ጎይታናን መድሓኒናን የሱስ ክርስቶስ ንጆን ኒውቶን ሓንሳእ ንሓዋሩ ንህይወቱ ለዊጥዎ። የሱስ ኣብ ማዕበል ተራኺብዎ። የሱስ ኣብ ኣፍ ሞት ተራኺብዎ። የሱስ ህይወቱ ትራንስፎርም ገይርዎ፣ ቀይርዎ። ናይ ወንጌል ኣገልጋሊ ክኸውን እዩ ዝበሃል ዘይሕሰብ ሰብ ናይ ወንጌል ኣገልጋሊ፣ ካብቶም ሪፎርመርስ፣ ካብቶም ኣብ ታሪኽ ልዒሎም ዝረኣዩ ኣዕኑድ ዝኾኑ ሰባት ዝረአ ኮይኑ፣ ታሪኽ ናይ ኒውቶን 18 ክፍለ ዘመን ዝጀመረ ክሳዕ ሕጂ፣ ክሳዕ እንዛረበሉ፣ እዚ ኩሉ ዓመታት እንዛረበሉ ናይ እግዚኣብሔር ክብርን ናይ እግዚኣብሔር ሓይልን ኣብ ህይወቱ መጺኡ ህይወቱ ትራንስፎርም ዝገበረ እዩ። ክብሪ ንኣምላኽ ይኹን። እቲ ታሪኽ ቤተ ክርስቲያን ክንሪኦ ከለና ብዙሓት ሰባት ትርኢ፣ ብዙሓት ዓበይቲ ሰባት፣ ብዙሓት ሽሞም ዝጽዋዕ ዓበይቲ ሰባት ክንሪኦም ከለና፣ እቲ ህይወቶም፣ ቀዳማይ ህይወቶም ኣዝዩ ዘስደምም ህይወት እዩ ነይርዎም። ኣብ ሓጢኣት ዝተሸሙ፣ ኣብ ዓዘቕቲ ሓጢኣት ዝኣተዉ፣ ህይወቶም ኩሉ ተስፋ ዘይብሉ፣ ህይወቶም ኩሉ ፍርስርስ ዝበለ፣ ህይወቶም ኩሉ ተበላሸወ ሰባት የሱስ ክርስቶስ ካብ ዝወደቑሉ ኣልዒሉ፣ ሓጺቡ፣ ኣጽርዩ፣ ብጸግኡ ቀዲሱ ንዕኡ ንኽብሩ ተጠቒሙሎም ከም ዝኾነ ኢና ንርኢ። ሓደ ሰብኣይ እንደገና ዝረኣኽዎ፣ መል ትሮተር ዝበሃል ሰብኣይ ከኣ ኣዝዩ ኣዝዩ ህይወቱ እተበላሸወ ናይ መስተ ሰብ ዝነበረ፣ ተማዒዱ፣ ተመኺሩ፣ ብዙሕ ነገር ተባሂሉ፣ ቤተሰቡ ምዒዶሞ፣ ቤተሰቡ መኺሮሞ፣ ኣብ ዘይከዶ ካብቲ ዓዘቕቲ ናይ መስተን ናይ ስኽራንን ክወፅእ ተቓሊሶም ዘይከኣሉ። ኣዝዩ ዘገርም ምዃኑ እቲ ናይ ስኽራን ልምዱስ ኣዝዩ ክፉእ ከም ዝኾነ፣ ካብቶም ደቁ ሓሙሽተ ደቂ ድዮም ሽዱሽተ ቆልዑ ነይሮሞ፣ እታ ዝነኣሰት መንእሰይ ጓሉ ምስ ሞተት ክትቅበር ኢላ ኣብ ሳንዱቕ ምስ ኣእተውዋ፣ ንመስተ ዝኸውን ሰልዲ ስለ ዝደለየ ካብቲ ናይ መቓብር ሳንዱቕ ከፊቱ ሳእና ኣውፂኡ ሸይጡ ዝሰተየ ሰብኣይ እዩ። ኣዝዩ ኣብ ውዱቕ ህይወት፣ ኣዝዩ ኣብ ሕሱር ናብራ፣ ኣዝዩ ኣብ ተናዕቐ፣ ኣዝዩ ኣብ ጸልማት ዝኾነ ህይወት ዝነበረ እዩ መል ትሮተር ዝበሃል። እዚ ሰብኣይ እዚ ኣብ ሓደ ስብከት ዘለዎ ኮንፈረንስ መጺኡ ቃል ኣምላኽ ምስ ተሰብከ፣ ሓይሊ ቃል ኣምላኽ ኣብ ልቡ ኣትዩ ንጎይታናን መድሓኒናን የሱስ ክርስቶስ ክቕበል ገይርዎ። የሱስ ክርስቶስ ኣብ ቤተ ክርስቲያን ተራኺብዎ። የሱስ ክርስቶስ ኣብ ሓደ ሪቫይቫል ተራኺብዎ። ህይወቱ ኣትይዎ። ብዙሓት ሰባት ምዒዶሞ ዘይለወጥዎ፣ ብዙሓት ሰባት ገንዘቦም ኣጥፊኦም ኣብ ትሬኒንግ፣ ኣብ ካምፕ፣ ኣብ ዝተፈላለየ ካብ ናይ መስተ ነገር ክፍለ፣ ካብቲ ሓጢኣት ዝኾነ መገዲ ክፍለ ብዙሓት ጽዒሮም፣ ንሱ እውን ጽዒሩ። ሓደ መዓልቲ ግን የሱስ ክርስቶስ ክሮስ ገይርዎ፣ ረኺብዎ። የሱስ ክርስቶስ ፊት ንፊት ረኺብዎ። የሱስ ክርስቶስ ህይወቱ ኣትይዎ። ህይወቱ ምስ ኣተወ ከዓ ለዊጥዎ። ምስ ለወጦ ሕጂ ኣብዛ ዓዲ ገዛ ንዘይብሎም፣ ሆምለስ ንዝኾኑ፣ ህይወቶም ንተበላሸወ፣ ኣብ ዝተፈላለየ ንዘለዉ ወንጌል እናሰበኸ ኣብ ምሉእ ኣሜሪካ ብዙሓት ኣሽሓት ሰባት ናብ ጎይታ ዝመለሰ፣ ናቱ ሚሽን፣ ሪስኪው ሚሽን ዝብል ጀሚሩ። እቲ ሚሽን ኣብ ኣሜሪካ ኣብ 60 ቦታታት ዓብዪ ኦርጋናይዜሽን ኮይኑ እናኸደ፣ ብምሉእ ኣሜሪካ ዘለዉ ድኻታት ተደርበዩ እናምፀ እናመገበ፣ ወንጌል እናሰበኸ፣ ከምቲ ንዕኡ ጎይታ ህይወቱ ዝለወጠ ክልውጦም እናጸለየ፣ ብዙሓት ኣሽሓት ሰባት ናብ መንግስቲ ኣምላኽ ክመፁ ገይሩ። ጋስፕል ሚሽን ዝብል ሰሚዕኩሞ ዘለኹም? ወረቐት ዝተፈላለየ ይመፀኩም እዩ። ኣብ ገዛና መፀና እዩ ጋስፕል ሚሽን ሓግዙ ዝብል ዘለኩም። ጋስፕል ሚሽን ዝጀመረ ሰብኣይ፣ እቲ ኣገልግሎት እዚ ሰብኣይ እዩ። እዚ ሰኽራም ዝነበረ ሰብኣይ፣ እዚ ዝተደርበየ ሰብኣይ፣ ኣብ ምሉእ ኣሜሪካ ሪቫይቫል ዘምፀአ፣ ብዙሓት ሰባት ንምድሓን፣ ሆምለስ ንዝኾኑ፣ ብስኽራን እተኣስሩ፣ ብዝተፈላለየ ዕብዳን ተኣስሩ ክድሕኑ መገዲ ዝኾነ እዚ ሰብኣይ ጎይታ ረኺቡ ነዚ ሰብኣይ እዚ ህይወቱ ቀይሩ፣ ለዊጡ፣ ተጠቒሙሉ። ኣብ ታሪኽ ኣዝዩ ዘገርም፣ ብዙሓት ናይ መጽሓፍ ቅዱስ ተምሃሮ ዝድነቑሉ ሰብኣይ ኣጎስቲን እዩ። ኣጎስቲን ቴዎሎጂያን። ኣጎስቲን ቴዎሎጂያን ኣዝዩ ብኹሎም ተምሃሮ መጽሓፍ ቅዱስ ዝነኣድ፣ ድሕሪ ሃዋርያ ጳውሎስ ዝስራዕ፣ ብምህሮ መጽሓፍ ቅዱስ ኣዝዩ ፍሉጥ ሰብኣይ። ታሪኹ ከንብብ ከለኹ ኣብ ሳልሳይን ራብዓይን ክፍለ ዘመን ዝነበረ እዩ። እዚ ሰብኣይ እዚ ኣዝዩ እተበላሸወ ህይወት፣ ኣዝዩ ብንእሽትኡ ከሎ ነዲኡ ገዲፉ ዝኸደ፣ ኣዲኡ ክርስትያን ኣማኒት ስለ ዝኾነት ንእምነታ ጸሊእዎ፣ እምነት ክርስትና ራሕሪሑ ዝኸደ ሰብኣይ እዩ። ድሕሪኡ ካልእ እምነት ሃሰስ ክብል ማንቸይዝም ዝበሃል ናይ ፔርሽያ እምነት ኣሚኑ ብናይ ጣዖታት መገዲ፣ ብናይ ጥንቁልና መገዲ ክኸይድ ጀሚሩ እዩ። ልቡ ግና ንሓቂ ይደሊ ነይሩ። ኣብቲ ናይ ፐርሽያን እምነት ምስ ከደ እውን ሓቂ ይረኸበን፣ ንልቡ ዘዕርፎ ይረኸበን። ካብኡ ኸዓ ወፂኡ። እዚ ሰብኣይ እዚ ኸዓ ሽግር ነይርዎ። ብጣዕሚ ዘማዊ ነይሩ። ፈታዊ ኣንስቲ ነይሩ። ብዙሓት ኣንስቲ እየን ነይረንኦ። ካብታ ሓንቲ ሰበይቲ ናብታ ሓንቲ ሰበይቲ ክኸይድ፣ ካብ ሓንቲ ሰበይቲ ናብ ሓንቲ ሰበይቲ ክኸይድ፣ ኣዝዩ ሞራል ዘይብሉ ህይወት እዩ ነይርዎ ኣጎስቲን። ኣጎስቲን ሓደ መዓልቲ ስብከት ጎይታ ሰሚዑ ምስ ተቐበለ ንጎይታ፣ ዘገርም፣ ጎይታ ተቐቢሉ ህይወቱ ንክርስቶስ ሂቡ፣ እቲ ናይ ምንዝርና ህይወት፣ እቲ ናይ ኣረጊት ስጋ ህይወት ግና ምልቓቕ ስኢኑ፣ ሓይሊ ስኢኑ። ክልቲኡ ብናይ ክርስቶስ ህይወትን በቲ ናይ ስጋ ህይወትን ተቐርቂሩ ዓቕሉ ጸቢብዎ ይጭነቕ ነይሩ። ህይወቱ ንጎይታ ክህብ ይደሊ። እቲ ስጋዊ ድልየቱን እቲ ናይ ኣዲክሽን ዝነበሮ ናይ ዝሙት መንፈስ ከዓ ኣሲርዎ ስለ ዝነበረ፣ እዚ ክርስትና ህይወት ኣነ ክነብሮ ይክእልን እየ፣ ክነብሮ እኳ እንተደለኹ ኣነ ይክእልን እየ ኢሉ ኣብ መንቀርቅሮ ተቐርቂሩ ይሳቐ ከም ዝነበረ፣ ኣብ መንጎ ባህሪ ዝሙትን ንክርስቶስ ምስዓብን ተቐርቂሩ ኣብ ነውፂ ህይወት ኣትዩ ኸሎ፣ ሓደ መዓልቲ ሓደ ድምፂ መዝሙር ይሰምዕ። እቲ ድምፂ መዝሙር ዝሰምዖ ድማ ናይ ቆልዓ ድምፂ ነበረ ኢሉ ይዛረብ። ቆልዓ ይዝምር። እናዘመረ ድምፂ ቆልዓ ምስ ሰምዐ፣ እቲ መዝሙር ከዓ ከምዚ ዝብል እዩ ነይሩ። እቲ መዝሙር እቲ ቆልዓ ዝዝምሮ ዝሰምዖ፣ "ነቲ መፅሓፍ ኣልዒልካ ኣንብቦ፣ ነቲ መፅሓፍ ኣልዒልካ ኣንብቦ፣ ነቲ መፅሓፍ ኣልዒልካ ኣንብቦ" ዝብል መዝሙር ይሰምዕ። ኣጎስቲን እዚ ምስ ሰምዐ ከይሓሰቦ ንብዓት ካብ ኣዒንቱ ክውሕዝ ጀመረ። በለ ድማ፣ "እዚ ድምፂ እዚ መለኮታዊ ድምፂ፣ መለኮታዊ ትእዛዝ ኣምላኽ እምበር ካልእ ኣይኮነን" በለ። "ተንሲኤ ደኣ ነቲ መፅሓፍ ኣልዒለ ከንብቦ" ኢሉ ወሰነ። እቲ መፅሓፍ ኣልዒሉ ከንብቦ ምስ ጀመረ፣ እቲ መፅሓፍ ከዓ መልእኽቲ ጳውሎስ ናብ ሰብ ሮሜ ዝሓዘ መፅሓፍ እዩ ዝነበረ። ከፊቱ ኸንብብ ከሎ ድማ ኣዒንቱ ዝዓረፋሉ ቀዳማይ ክፍሊ ኣብ ሮሜ ምዕራፍ 10 ጥቕሲ 13 እዩ ዓይኑ መሪሕዎ፣ እቲ መንፈስ መሪሕዎ። ከንብብ ከሎ ኸዓ፣ "ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንእን ኣይኮነን፣ ንጎይታና የሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መላዓሊ ትምኒት ኣይትግበርዎ" ዝብል ኣንበበ። ኣጎስቲን ክምስክር ከሎ፣ "እቲ ጥቕሲ ድሕሪ ምንባበይ ቀጺለ ኸንብብ ኣይከኣልኩን። ነቲ ጥቕሲ ኣንቢበ ምስ ወዳእኩ፣ ከም ቅጽበት ዓይኒ እዚ ዘይበሃል ትብዓት ንውሽጠይ ወረሮ። ውሽጠይ ብርሃን ኣተዎ። ነቲ ኣብ ውሽጠይ ዝነበረ ፍርህን ጸልማትን ድማ ቀንጠጠለይ" ይብል። ገለ ነገር ኣትይዎ፣ በቃ ገለ ነገር። እቲ ጥቕሲ ንብብ ኣቢሉ ምስ ወደአ፣ ትብዓት ውሽጡ፣ ናይ መንፈስ ቅዱስ ሓይሊ፣ ጸጋ እግዚኣብሔር፣ እቲ ካብ ዝወደቕካሉ ዘልዕል ጸጋ፣ ዝሓጽብ ዝቕድስ ጸጋ፣ ዝልውጥ ጸጋ፣ ምሕረት ኣምላኽ መጺኡ ህይወቱ ትራንስፎርም ገይርዎ። ኣብ ውሽጡ ዝነበረ ጸልማት ቀንጢጥዎ። ኣብ ውሽጡ ዝነበረ ልምዲ ናይ ዝሙት ብሓደ ግዜ ጸጋ እግዚኣብሔር መጺኡ ሓጺብዎ። ነቲ ክነብሮ ኣይክእልን እየ ዝብል ዝነበረ ህይወት ክርስቶስ ክነብሮ እኽእል እየ ዝብል ሙሉእ ትብዓት ኣብቲ ውሽጡ ኣተወ። ንውሽጠይ ትብዓት ወረሮ። ድሕሪኡ ብትብዓት ነቲ ህይወት ክርስትና፣ ህይወት ጽድቅን ቅድስናን ክነብሮ ጀመረ። ድሕሪ እዚ ኣጎስቲን ኣብ ታሪኽ ቤተ ክርስቲያን እቲ ኣውራ መምህርን ተሓላቒ እምነትን ኮነ። ከም ተምሃሮ መጽሓፍ ቅዱስ ዝብልዎ ድማ ድሕሪ ሃዋርያ ጳውሎስ ዝስራዕ ዝዓበየ መምህር ናይ መጽሓፍ ቅዱስ ኣጎስቲን እዩ ይብሉ። መጽሓፍቱ ከነንብብ ንኽእል ኢና። ብትኽክል ንቓል ኣምላኽ ዝተርጎመ፣ ብትኽክል ዝመሃረ፣ ንመጽሓፍ ቅዱስ እናመሃረ ብዙሓት ዘቕንዐ፣ ክሳብ ሕጂ ትምህርቱ ዘቕንዕ ዘሎ እዩ ኣጎስቲን። ኣጎስቲን መን ሓስቦ? ኣጎስቲን ካብ ኣዲኡ ዝሃደመ ብንእስነቱ፣ ደድሕር ደቂ ኣንስትዮ ዝኸይድ ዝነበረ፣ ፍጹም ሓቂ ዘይብሉ ኮይኑ በቃ ተደርብዩ ዝነበረ ኣጎስቲን ካብታ ዝወደቐላ ኣልዒሉ ኣብ ታሪክ ቤተ ክርስቲያን ካብቶም ናይ እምነት ኣቦታት ተባሂሎም ዝጽውዑ ሓደ ኣጎስቲን እዩ። እዞም ጠቐስናዮም ኩሎም ኣብ ታሪክ ቤተ ክርስቲያን ዘገርም ነገር እግዚኣብሔር ዝገበረሎም ኣብ ታሪክ ተጻሒፉ ንረኽቦም። ዘፈንፍን ህይወቶም እግዚኣብሔር ለዊጡ ክብሪ ኣልቢሱ ንኽብሩ ተጠቐመሎም ሰባት ከም ዝኾኑ ኢና ንርኢ። ኣብ ታሪክ ቤተ ክርስቲያን ክንርኢ ከለና ሓይሊ ወንጌል ኣብ ዓሚቕ ዓዘቕቲ ሓጢኣት ኣብ ማእሰርቲ ግፍዒ ዝነበሩ ሰባት ካብ ዝወደቁሉ ዓዘቕቲ ሓጢኣት መንዚዑ ኣውፂኡ ከም ዘናግፎምን ከም ዝልውጦምን ይምስክረልና። ንዝወደቁን ኣብ ማእሰርቲ ሓጢኣት ንዝነበሩን ሰባት፣ ተስፋ ንዘይግበረሎም ሰባት፣ ጎይታናን መድሓኒናን የሱስ ክርስቶስ ካብ ዝወደቁሉ ቦታን ካብ ዝኣተውዎ ዓዘቕቲ ሓጢኣትን ኣልዒሉ ፈቲሑ ሓፂቡ ኣፅርዩ ቀዲሱ ንኽብሩ ከም እተጠቕመሎም ታሪክ ቤተ ክርስቲያን የዘንትወልና። ካብ ኩሉ ዘደንቕ ምልዋጥ ሓጥእ ግና ምልዋጥ ናይ ሳውል በዓል ጠርሴስ እዩ። እዚ ዘገርም ምልዋጥ ናይ ሳውል በዓል ጠርሴስ መጽሓፍ ቅዱስ ኣብ ዝተፈላለየ ክፍሊ ኣዘንትዩልና ኣሎ። ሳውል በዓል ጠርሴስ ዳሕራይ እንታይ ተባሂሉ እተጸውዐ እዩ? ጳውሎስ ተባሂሉ እተጸውዐ እዩ። ታሪክ ናይ ሳውል ክንሪኦ ከለና ኣብዚ ዘንበብናዮ ግብረ ሐዋርያት 9ይ ምዕራፍ፣ ኣብ ግብረ ሐዋርያት ምዕራፍ 22፣ ኣብ ግብረ ሐዋርያት ምዕራፍ 26 ኩሉ ግዜ ሐዋርያ ጳውሎስ ኣብ ክሮስሮድ ኣብ ቤት ፍርዲ ክቐርብ ከሎ ኣነ ኢሉ ተመሊሱ ዝዛረበሉ ነጥቢ መቐይሮ ናይ ህይወቱ፣ ቀዳማይ ህይወቱ እንታይ ከም ዝነበረ፣ ካልኣይ ህይወቱ ኸ ከመይ ኢሉ ህይወቱ ከም ተቐየረ እዩ ዝዛረብ። ክብሪ ንኣምላኽ ይኹን። ሳውል፣ ካብ ሕጂ ብዛዕባ ሳውል ኢና ክንዛረብ፣ ብዛዕባ ጳውሎስ ኢና ክንዛረብ። ብፍላይ ኣብዚ 9ይ ምዕራፍ ናቱ ታሪክ እዩ ዝነግረና። ሳውል ታሪኹ ብሕፅር ዝበለ ብወለድኡ ኣይሁዳዊ እዩ፣ ብዜግነቱ ሮማዊ፣ ብትምህርቱ ግሪኻዊ፣ ብጸጋ ኣምላኽ ድማ ክርስትያን ዝኾነ ሰብኣይ እዩ። ሚሽነሪ እዩ ነይሩ። ናይ ስነ መለኮት ምሁር እዩ ነይሩ። ወንጌላዊ ነይሩ። ጓሳ ማሕበር ነይሩ። መራሒ ነይሩ። ኣዋሃድን ኦርጋናይዘር ዝገብር ነይሩ። ቲንከር ከም ዝኾነ፣ ምእንቲ ሓቂ ተቓላሲ ፋይተር እዩ ነይሩ። ዕዙዝ ፍቕሪ ነፍሳት፣ ዕዙዝ ሓልዮት ነፍሳት ከዓ ነበሮ። ድሕሪ ኢየሱስ ክርስቶስ ዝስራዕ፣ ንክርስቶስ ዝመስል ኣምላኻዊ ባህሪ ኣኻይዳን ዝነበሮ፣ ህይወቱ ንክርስቶስ ዝሸጠ፣ ንኢየሱስ ብዘይተረፍ ህይወቱ ዝሃበ ሰብኣይ ከም ዝኾነ ኢና ንሪኦ። ምሉእ ህይወቱ ዝሃበ ሳውል በዓል ተርሴስ ዝተወለደሉ ኣብ ግዝኣት ሮም ዝኾነት ጠርሴስ እትበሃል ፍልጥቲ ከተማ እዩ ተወሊዱ። ኣብታ ከተማ ዝነበረት ዩኒቨርሲቲ ጠርሴስ ድማ ተማሂሩ። ዩኒቨርሲቲ ጠርሴስ ካብተን ኣብ ግዝኣት ሮም ዝነበራ ኣዝየን ውሩያት ዩኒቨርሲታት ሓንቲ እያ። ምስ ዩኒቨርሲቲ እስክንድርያ በቲ ግዜ እቲ ምስ ዩኒቨርሲቲ ጽርኢ ድማ ማዕረ ትስራዕ ዩኒቨርሲቲ እያ ነይራ። ንሳውል በዓል ጠርሴስ ኣቦኡ ኣይሁዳዊ እዩ፣ ቢንያማዊ እዩ፣ ካብ ዓሌት ቢንያም ቢንያማዊ ኮይኑ ኣቦኡ ሮማዊ ዜግነት ዝነበሮ ሰብኣይ እዩ። በዚ ምኽንያት እዩ ጳውሎስ ብውልድነት ሮማዊ ዜግነት ዝረኸበ። ኣብ ግብረ ሐዋርያት ምዕራፍ 22 ጥቕሲ 28 ክንርኢ ከለና ምስ ተኣስረ ጳውሎስ ሮማዊ ምዃኑ ምስ ፈለጡ ፈሪሆም ሮማዊ ኣሲርና ኢሎም ከውፅዎ ኢሎም ምስ መፁ እቶም ሓለቓታት፣ እቲ ሓለቓ ሽሕ፣ እቲ ሓለቓ ሽሕ ሮማዊ ዲኻ ኢልዎ። ኣነ ሮማዊ ክኸውን ሲ ክንደይ፣ ክንደይ፣ ክንደይ ገንዘብ ከፊለ፣ ብዙሕ ገንዘብ ከፊለ ሮማዊ ኮይነ። ደሓር እቲ ሓለቓ ሽሕ ከኣ ኣነ ንርእሰይ ሮማዊ ምዃን ብዙሕ ገንዘብ ሂበ ኣለኹ ኢሉ መለሰሉ። ጳውሎስ ከኣ ኣነ ስባ ተወሊደሉ እየ ኢሉ ሮማዊ ብትውልዲ ከም ዝኾነ ይነግረና። ሳውል ብኣይሁዳውነቱ ጸብለል ዝበለ ሰብኣይ፣ ከም ኣቦኡ ኸዓ ፈሪሳዊ እዩ ነይሩ። ግብረ ሃዋርያት ምዕራፍ 23 ጥቕሲ 6 ይነግረና። ኣብ ኢየሩሳሌም ከኣ ኣብ ትሕቲ ፍሉጥ መምህር ፈላጥ ሕጊ ዝኾነ ገማልኤል ዝተባህለ ሰብኣይ እዩ ተማሂሩ ዓብዩ። ኣብ ግብረ ሃዋርያት ምዕራፍ 22 ጥቕሲ 3 ንረኽቦ ንኽእል። ድሕሪ ትምህርቱ ኩሉ ግዜ ሕቶ ትኾነኒ ዝነበረት እያ ማለት እዩ። እዚ ሳውል በዓል ጤርሴስ ጳውሎስ ሲ እቶም ሃዋርያት 12 ደቂ መዛሙርቲ ክጽውዑ ከለዉ የሱስ ክርስቶስ 3 ዓመትን ፈረቓን ክምህር ከሎ፣ ኣብ መስቀል ተሰቒሉ ክመውት ከሎ፣ ክቕበር ከሎ፣ እዚ ኩሉ ነገር ክኸውን ከሎስ ኣበይ ነይሩ ኢሉ ይሓትት ነይረ። እንታይ ኮይኑ ዘይሰምዐ? What happened? ክሰምዕ ዶ ይግብኦ ነይሩ ብል? ወረ ናይ የሱስ ክርስቶስ ሲ ኣብ ኩሉ እንዲ ወፂኡ ነይሩ። ኣብ ኩሉ ወፂኡ ነይሩ ወረ ናይ ጎይታናን መድሓኒናን የሱስ ክርስቶስ። ሓደ ግዜ ንዝክር ተኮይንና ነቶም ናብ ኤማሁስ ዝኸዱ ዝነበሩ ሰብ ኤማሁስ በዓል ቆሎጵያ ኣብ መንገዲ እናኸዱ ከለዉ የሱስ ክርስቶስ ምስኦም ተሓዊሱ እናዕለሎም ክኸይድ ከሎ እንታይ ኢኹም ትከራኸሩ ዘለኹም? ብዛዕባ እንታይ ኢኹም ትዕልሉ ዘለኹም ምስ በሎ እዚ ናይ የሱስ ክርስቶስ ነገር ከመይ ናይ የሱስ ክርስቶስ ነገር? ጋሻ ዲኻ ኣብዚ ዓዲ? ብዛዕባኡ ዘይፈልጥ ሰብ ዶ ኣሎ እዩ ኣብዚ? ብምልእታ እዛ ዓለም ብምልእታ ሲ እዛ ኩላ ኢየሩሳሌም ይሁዳ ኩሉ ሲ ብዛዕባኡ ዘይሰምዐ? ንሕና ተስፋ ዝገበርናሉስ ሰባት መጺኦም ግና እንታይ ገይሮሞ? ቀቲሎሞ። ተስፋ ቆሪጽና ኢና ንኸይድ ዘለና ኢሎም ከም ተዛረቡ ብዛዕባ የሱስ ኣዝዩ ተወርዩ ከም ዝነበረ ኣብቲ እዋን ንርኢ ኢና። ሳምሃው እቲ ዲቫይን ናይ እግዚኣብሔር መለኮታዊ ስራሕ፣ እቲ ዲቫይን እግዚኣብሔር ክስውረካ እንተደሊስ እንታይ ይገብረካ? እስውረካ። ክትፈልጦ ዝደልየካ እንታይ ይገብረካ? መጺኡ የፍልጠካ። ክትፈልጦ ዘይደልየካ ነገር፣ ንዓኻ ዝኸውን ዘይከውን ነገር እዋኑ እንተዘይኮይኑ ኸዓ ከይፈለጥካዮ ከም ትጸንሕ ክገብረካ ክእል እዩ። ዘገርም እዩ። እግዚኣብሔር በዓል ስልጣን እዩ። ቅድሚ ምስራት ዓለም ጀሚሩ ቀደም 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 ንዓይ ይፈልጥ ነይሩ፣ ርእየኒ ነይሩ። ኣበይ ካበይ ከም ዝመጽእ ከመይ ከም ዝኸውን ኣብ ከርሲ ኣደይ ከይተሃነጽኩ ከለኹስ እንታይ ፈሊጥካኒ ንኣኻ ንኽብርኻ ክኸውን ድማ ንኣህዛብ ነቢ ምእንቲ ክኸውን ድማ እንታይ ጌርካ ንቐዲስካኒ ኢሉ ኤርምያስ። ገና ከይተዓለምኩ ኣብ ከርሲ ኣደይ ኣምላኽ ይፈልጠካ እዩ። ታሪኽካሲ ከይኮነ ከሎ እተን መዓልታተይ ኩለን ከይኮና ከለዋ ኣብ መጽሓፍካ ተጻሕፋ። ኣነ ከየለኹ ሲ ናተይ ታሪኽ ሲ ኣብ መጽሓፍካ ተጻሒፉ ነይሩ ይብል መዝሙር ዳዊት 139። መስተንክርን ድንቅን ጌርካ ፈጢርካኒ ይብል። ነዚ ኸዓ ነፍሰይ ኣጸቢቓ ትፈልጦ ማስወካ ኣለኹ እግዚኣብሔር። ግብርታትካ ንዓይ ክንደይ ዓብዩ ብዙሕ እዩ። እንተቆጸርክዎ ካብ ሑጻ ባሕሪ ይበዝሕ፣ ካብ ከዋኽብቲ ሰማይ እቲ ታሪኽ ናትካ ንዓይ ትገበርካዮ ሰናይካ ካብ ቁጽሪ ኣዝዩ ብዙሕ እዩ። ገና ከይተፈጠርኩ ከለኹ መዓልታተይ ሓደ ኢለን ከጀምራ ከለዋስ ኩለን ቁጽሪ ዓመታተይ ኣብ መጽሓፍካ ተጻሕፋ። ነዚ ዳንዳ ኣይፈልጦን እዩ፣ ነዚ ዓሻ ኣየስተውዕሎን እዩ። እቲ ናይ ኣምላኽ ሰብ ግና የስተውዕሎ። ስለዚ ንሳውል ሓቢእዎ ጸኒሑ፣ ክሳዕ ግዜኡ ሰዊርዎ። ሓንሳእ ሓንሳእ ክሳዕ ግዜኡ ኣብ ሸልፍ ይቐምጠካ እዩ እግዚኣብሔር። እንታይ ደኣ እዩ እዚ ናተይ ጸጋ ደኣ ደይወፀ? እንታይ ደኣ ከም እንተይኮንኩ ገለ ትብል? There is time። ናይ እግዚኣብሔር ግዜ ኣሎ። እግዚኣብሔር ዝገልጸልካ ግዜ ኣሎ፣ ዘልዕለካ ግዜ ኣሎ፣ ዘውፅኣካ ግዜ ኣሎ። እግዚኣብሔር ዝሓብኣካ ግዜ ድማ ኣለዎ። ዘግህደካ ዝገልጸልካ ግዜ ኸ ኣለዎ። መሊሱ ኸ ካብቲ ዘግሃደካ ኸ ከውርደካ እንተደልዩ ኸ ከምኡ ኸ ክገብር ከ ግዜ ኣለዎ። እግዚኣብሔር በዓል ስልጣን እዩ። እግዚኣብሔር በዓል ስልጣን እዩ። ብምሉእ ልብና ትራስት ክንገብሮ እዩ ዝደሊ እግዚኣብሔር። ብምሉእ ልብና ክንውከሎ፣ ብምሉእ ልብና ክንኣምኖ። ንስኻ ኩሉ ከኣሊ ኢኻ። ከተውፃኒ እንተደሊኻ ተውፃኒ፣ ክትሓብኣኒ እንተደሊኻ ትሓብኣኒ፣ ክትስውረኒ እንተደሊኻ ትስውረኒ፣ ከተልዕለኒ እንተደሊኻ ተልዕለኒ፣ ከተኽብረኒ ብላዕሊ ከተቐምጠኒ እንተደሊኻ ተቐምጠኒ፣ ግዜኡ ክሳዕ ዝበፅሕ ኣብ ታሕቲ ከተፅንሓኒ እንተደሊኻ ኣብ ታሕቲ ተፅንሓኒ። በዓል ስልጣን ኢኻ። በዓል ስልጣን ኢኻ እግዚኣብሔር፣ ብልበይ ከዓ ይኣምነካ እየ። ንስኻ በዓል ስልጣን ኢኻ፣ ዝደለኻዮ ትገብር። እቲ ናይ ኣምላኽ ታይሚንግ ከዓ ኣገዳሲ እዩ። ከይትመሓላለፍ ምስ ታይሚንግ ንእግዚኣብሔር እናለመንካ፣ እግዚኣብሔር ምስ ግዜ ናትካ ከይመሓላለፍ፣ ምስቲ ግዜ ናትካ ከይመሓላለፍ እምበሪ ንስኻስ እሙን ኢኻ። I trust you። ይኣምነካ እየ እግዚኣብሔር። ንኹሉ እግዚኣብሔር ብግዚኡ ጽቡቕ ገበሮ እዩ ዝብል ቃል ኣምላኽ፣ ብግዚኡ። ስለዚ ሃዋርያ ጳውሎስ ኣብቲ ግዜ እቲ ኣብ ኢየሩሳሌም ኣብ ትሕቲ ፍሉጥ መምህር ገማልኤል ዝተባህለ ፈላጥ ሕጊ ተማሂሩ ምስ ወደአ፣ ድሕሪ ትምህርቱ ካብ ኢየሩሳሌም ናብታ እተወለደላ ዓዲ ናብ ጠርሴስ ስለ እተመልሰ፣ ንጎይታናን መድሓኒናን ኢየሱስ ክርስቶስ ብኣካል ኣይረኣዮን፣ ኣይረኸቦን፣ ኣይፈለጠን። ክንድዚ ዝኣክል ፍልጠትን ክንድዚ ዝኣክል ቅንኣት ሃይማኖትን ዘለዎ ንየሱስ ክርስቶስ ብህይወት መጺኡ ክሳዕ ዝሓልፍ እንታይ ክገበሮ ጸኒሑ? ተሓቢኡ፣ ተሰዊሩ ጸኒሑ። ስለዚ እግዚኣብሔር ግዜ ኣለዎ፣ ብግዚኡ እዩ ዝገብር ኩሉ። መጽሓፍ ቅዱስ እዚ ሕጂ በጺሕናዮ ዘለና ንመጀመርያ ግዜ ነዚ ሳውል ዝበሃል ሰብኣይ ከፋልጠና ከሎ፣ መጽሓፍ ቅዱስ ከፋልጠና ከሎ ኣብ ምዕራፍ 7 ኢና ጀሚርና ርኢናዮ ዘለና ንሳውል። ሳውል መጀመርያ ዝረኣናዮ ምስቶም ንስቲፋኖስ ክከራኸርዎ ዝመጹ ኣይሁድ ጽርኢ ሓደ ካባታቶም ከም ዝነበረ ኢና ርኢና። ካብቶም ካብ ቂልቅያ፣ ቂልቅያ እታ ጠርሴስ ትበሃል ከተማ ኣብ ቂልቅያ እያ ትርከብ። ስለዚ ምስቶም ናይ ቂልቅያ ምሁራት፣ ምስቶም ናይ ቂልቅያ ሃይማኖተኛታት ሰባት ሳንሂድረን ዝበሃሉ ምስኣቶም ተሰሊፉ ንስቲፋኖስ ከዋጥርዎን ክሓትዎን ከለዉ፣ ጳውሎስ ወይ ከዓ ሳውል በዓል ጠርሴስ ኣብኡ ኮይኑ ይሓትት ከም ዝነበረ ክንእምት ወይ ክንግምት ንኽእል ኢና። ንሱ ካብታ ቂልቅያ እተባህለት ዓዲ ምስቶም ኣይሁድ ጽርኢ ከም ዝነበረ ኢና ንርኢ። ቂልቅያ ዓዲ ሳውል እያ። ቀጺሉ ቅዱስ ሉቃስ ኣብ ምዕራፍ 7 ጥቕሲ 58 ምስ በጻሕና፣ ብጋህዲ ሳውል ኣብ ምቕታል እስጢፋኖስ ሰሚሩ ከም ዝነበረ ይነግረና። ኣብቲ ኩሉ ሽርሒ ምቕታል እስጢፋኖስ ማለት እዩ፣ ሳውል ቀንዲ ተዋሳኢ ከም ዝነበረ መጽሓፍ ቅዱስ ይነግረና እዩ። He's a murderer። ኣብቲ premeditated ምቕታል ዝብልዎ ብዛ ዓዲ ማለት እዩ፣ ኮነ ኢልካ ኣወሃሂድካ first degree murder ዝብልዎ። ሃዋርያ ጳውሎስ ንስጢፋኖስ ክቕተል ከሎ ዋና ከም ዝነበረ፣ ቅተልዎ ኢሉ ዝእዝዝ ሰብኣይ ከም ዝነበረ ኢና ንሪኦ። ኩላቶም ኣብ ትሕቲኡ፣ ኣብ ትሕቲ ሳውል በዓል ጤርሴስ ክዳኖም ኣቐሚጦም ደው ኢሉ እናረኣዮም እዮም ንስጢፋኖስ ቀቲሎሞ። ስለዚ ኣብ ግብረ ሃዋርያት 7 ምዕራፍ ጥቕሲ 58 ብጋህዲ ሳውል ኣብ ምቕታል ቅዱስ እስጢፋኖስ ሰሚሩ ከም ዝነበረ ይነግረና። ኣብቲ ኩሉ ውዲት ነይሩ እዩ። ድሕሪ ሞት እስጢፋኖስ ድማ ንምጥፋእ እታ ማሕበር ኣምላኽ ኣዝዩ ተሃንዲዱ ከም ዝነበረ፣ በቲ ኣብ ልዕሊ ማሕበር ዘውረዶ ግፍዕን መከራን ድማ እቶም ኣመንቲ፣ ብፍላይ እቶም ኣይሁድ ጽርኢ ዝኾኑ፣ ኢየሩሳሌም ሓዲጎም ፋሕ ከም ዝበሉ መጽሓፍ ቅዱስ የዘንትወልና። ንብዙሓት ኣሰብኡትን ኣንስትን ካብ ቤተ ቤት፣ ካብ ቤት መቕደስ እናጎተተ ኣብ ቤት ማእሰርቲ የእትዎም ከም ዝነበረ፣ ንሕስያ ብዘይብሉ ልክዕ ከም ኣራዊት ርኢናዮ ኣለና ኣጸቢቕና። ከምቲ ኣራዊት ንምጥፋእ ኢልዎ፣ ንምጥፋእ እታ ማሕበር፣ ንምጥፋእ እቲ እምነት፣ ንምጥፋእ እቶም ሰዓብቲ ጎይታ ተሃንዲዱ ከም ዝነበረ ኣብ ምስክርነቱ ባዕሉ ኣሚትዎ ኣሎ። ኣብ ግብረ ሃዋርያት 22፣ ኣብ ግብረ ሃዋርያት 26 ክንከይድ ከለና ንዓኣ ከጥፍኣ ተሃንዲደ ነበርኩ እዩ ዝብል። ጥፍኣት ጥፍኣት እዩ ዘተንፍስ ነይሩ። ሞት ሞት እዩ ዘተንፍስ ነይሩ። ፈጺሙ ክቐትሎም፣ ፈጺሙ ከጥፍኦም እዩ ዝሓስብ ነይሩ። እቲ ናቱ ናይ ምጥፋእ ሓይሊ ምህንዳድ ነታ ቤተ ክርስቲያን ስለ ዘጨነቓ፣ እታ ቤተ ክርስቲያን ሽዑ ፋሕ ኢላ። ብጀካቶም ሃዋርያት እቶም ኣይሁድ ዕብራውያን ኣብ ኢየሩሳሌም ክተርፉ ከለዉ፣ እቶም ካልኦት ግን እንታይ እዮም ኮይኖም? ንኢየሩሳሌም ሓዲጎም፣ ፋሕም ኢሎም ንሰማርያ ኸይዶም፣ ናብ ደማስቆስ ከይዶም፣ ናብ ሶርያ፣ ክሳዕ ሶርያ እዮም ከይዶም። ቀስ ኢልና ክንሪኦ ኢና። ተበቲኖም። ብርግጽ ከምቲ ዓንተ ወይ ዝብልናዮ ልዑላዊ ስራሕ እግዚኣብሔር ኩሉ ግዜ ኣሎ። ናይ ታሪክ ተቆጻጻሪ እግዚኣብሔር እዩ። ናይ ኩነታት ተቆጻጻሪ እግዚኣብሔር እዩ። ሓንሳ ሓንሳ ኩነታት ከምቲ ዘይደለናዮ እንተኾነ ሰይጣን ገብረሎ ኢልና ክንሓስብ ጥራይ የብልናን። ፍቓድ እግዚኣብሔር ኣብዚ ኸ እንታይ እዩ ክንብል ኣለና። እግዚኣብሔር ፋሕ ከብሎም ከሎ ብሃዋርያ ጳውሎስ እቲ ወንጌል ካብ ኢየሩሳሌም ናብ ሰማርያ፣ ካብ ኢየሩሳሌም ናብ ይሁዳ፣ ካብ ይሁዳ ናብ ሰማርያ፣ ድሓር ከኣ ናብ ኩሉ ምድሪ ክበጽሕ ፍቓድ ኣምላኽ እዩ ነይሩ። ንሳቶም ግን ኣብ ኢየሩሳሌም ሒዞም መሶ ክብሉ እዮም ሓሲቦም ነይሮም። ክወፁ እውን ድላይ ኣይነበሮም። እቲ ወንጌል እውን ከብፅሕዎ ክሓስቡ ከለዉ ንኣሕዛብ ከብፅሕዎ ኢሎም ሓሳብ ኣይነበሮም። ንኣይሁዳውያን ዝመፀ ወንጌል ጥራይ ገይሮም እዮም። ወንጌል ንኣይሁዳዊ ጥራይ እዩ ዝመስሎም ነይሩ። ወንጌል ነቶም ኣይሁዳውያን ሪስቶር ክገብሮም፣ መንግስቲ ሮም ተገልቢጡ እታ መንግስቲ እስራኤል ተሓዲሳ፣ እታ መንግስቲ እስራኤል ከምቲ ብዳዊት ዝነበረቶ ዘመን ኮይና ክትነብር እዩ ነይሩ ሓሳቦም። ስለዚ ከምኡ ስለ ዝነበረ ወንጌል ክሰብኩ ክሓስቡ ከለዉ ንኣይሁዳውያን ጥራይ እዮም ዝሓስቡ ነይሮም። ስለዚ እግዚኣብሔር ብልዑላዊ ፍቓዱ እዚ ስደት እዚ ከም ዘምፅአ እውን ክንሓስብ ይግባአና። እቲ ዓመፅ እኳ ዓመፅ እንተኾነ ሓደ ሓደ ግዜ ግና ንዓመፅ እግዚኣብሔር ንፍቓዱ ይጥቀመሉ እዩ። ታሪኽና ዮሴፍ ከምኡ እንዲ ዝነግረና፣ ኣሕዋቱ ጸልእዎ፣ ኣሕዋቱ ጸሊኦም ኣብ ጉድጓድ ደርበይዎ። ዓመፅ እዩ። ካብ ጉድጓድ ኣውፂኦም ከዓ ንግብፂ ሸጥዎ። ዓመፅ እዩ። ግና እግዚኣብሔር ነቲ ዓመፅ እውን ከምቲ ቃል ኣምላኽ ዝብሎ ኣብ ሮሜ 8 ምዕራፍ፣ እቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ኩሉ ንሰናይ ከም ዝድግፎም ንፈልጥ ኢና እዩ። ስለዚ እግዚኣብሔር የወሃህዶ እዩ። መከራ እተፈላለየ፣ ኮሮና ቫይረስ መጺኡ ንብል ኣለና። ኮሮና ቫይረስ ክንሪኦ ከለና ጽቡቕ ነገር የብሉን። ግና እቶም ንኣምላኽ ዘፍቅሩ ከም ምኽሩ እውን ካብዚ እውን ጽቡቕ ክወፅእ እዩ። ካብዚ እውን ሰናይ ክወፅእ እዩ። ካብዚ እውን ድሓን ክመጽእ እዩ። ካብዚ እውን ክብሪ እግዚኣብሔር ዝግለጸሉ ነገር ክመጽእ እዩ። ምቕታል ርኢና። ሰላማዊ ሰልፍን ምንዋፅን ኣብዚ ከተማ ተፈጢሩ። ብዙሕ ምሽባር ኮይኑ፣ ብዙሕ ነውፂ ኮይኑ፣ ብዙሕ ገዛውቲ ፈሪሱ፣ ብዙሕ ነገራት ነዲዱ፣ ብዙሕ ቤትሮታት ተሰይሩ፣ ሰባት ከዓ ሞይቶም፣ ብዙሕ ነገር ኮይኑ። እቶም ንኣምላኽ ዘፍቅሩ ከም ምኽሩ እተጸውዑ ግና ነገር ኩሉ ንሰናይ ከም ዝኾነ ንፈልጥ። ነዚ ነገር እዚ እውን እግዚኣብሔር ካብዚ ክፉእ ዝመስል ነገር እውን እግዚኣብሔር ሰናይ ከውፅእ ይኽእል እዩ። ሰናይ ክገብር ይኽእል እዩ። ነቲ መሪር ናብ ጥዑም፣ ካብ መሪር ስጥዑም ከውፅእ ይኽእል እዩ። ካብ በላዕስ ብልዕ ከውፅእ ይኽእል እዩ እግዚኣብሔር። ይኽእል። ኣይንፍራህ፣ ኣይንፍራህ፣ ኣይትፍሩ። እግዚኣብሔር ካብ ሕማቕ ጽቡቕ ከውፅእ ይኽእል እዩ። ንዓይሲ ንጽቡቐ እዩ። ንዓይሲ ንሰናየ እዩ። ንዓይሲ ንኽብረተ እዩ። ንዓይሲ ንምልዋጠ እዩ። ንዓይሲ ኸስግረኒ እዩ። ኣብ ክብረይ ከእትወኒ እዩ ዝመፀ እዚ መከራ እዚ። ኣብቲ ቦታይ፣ ኣብቲ ሰፈረይ፣ ኣብቲ ኣምላኽ ዝመደበለይ፣ ኣብቲ ፍቓድ ኣምላኽ ከእትወኒ እዩ ዝመፀ። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ ወይ ሳውል በዓል ጤርሴስ ነታ ማሕበር ብጭከና ኸጥፍኣ ከም ዝመፀ ይነግረና። ነታ ማሕበር ምስ ኣሳደዳ እቶም ኣሕዋት ሃዲሞም ንሶርያ ኸይዶም፣ ገሊኦም ከዓ በዓል ፊልጶስ ከዓ ናብ ሰማርያ ኸይዶም እንታይ ገበሩ? ወንጌል ሰበኹ። ናብ ሶርያ ከዓ ደማስቆ፣ ኣብ ሶርያ፣ ናይ ሶርያ ዋና ከተማ እያ ደማስቆስ። ናብ ደማስቆስ ከዓ ሃዲሞም ዝኸዱ ኣመንቲ ከም ዝነበሩ ኢና ንርኢ። ሳውል ብዙሓት ካብቶም ኣመንቲ ናብ ደማስቆ ከም ዝሃደሙ ስለ ዝፈለጠ፣ ኣብ ደማስቆ ዘለዉ ኣመንቲ ከዓ ይንቀሳቐሱ ከም ዘለዉ ከም ዝሰምዐ፣ ኣብ ዘዝኣተውዎ ኸይዱ ምእንቲ ከጥፍኦም ፍቓድ ካብ ካህናት ተቐቢሉ ንደማስቆስ ንምኻድ ከም ዝወሰነ ሉቃስ የዘንትወልና። ባዕሉ ሳውል በዓል ጠርሴስ ድሕሪ ምልዋጡ ኣብ ቅድሚ ንጉስ ኣግሪጳ ዝተኣመኖ ምእማን ነዚ ነገር እዚ የረጋግጸልና። ግብረ ሃዋርያት ምዕራፍ 26 ክዛረብ ከሎ ከምዚ ይብል፣ ኣነ ንርእሰይሲ ምስ ስም ኢየሱስ ናዝራዊ ዝጻረር ነገር ክገብር ጉቡአይ ምዃኑ እኳ ይመስለኒ ነይሩ። ጉቡአይ ንየሱስ ናዝራዊ ክጻረሮስ ጉቡአይ እዩ፣ ግዴታ እዩ፣ ሓላፍነተ እዩ። ክጻረሮ ኣለኒ። ናይ የሱስ ናዝራዊ ነገር ከጥፍኦ ኣለኒ። ንየሱስ ኣብዚ ከም ዘየሎ፣ ሽሙ ኣብዚ ቦታ እዚ ከም ዘይጽዋዕ ክገብሮ ጉቡአይ፣ ሓላፍነተይ፣ ሃይማኖተይ ምእንቲ ከይድፈር ምስ የሱስ ክቃለስ እየ ኢሉ። ክቃለሶ ምስ ዘይብሉ ክቃለስ ኢሉ ተላዒሉ። ሓንሳብ ምስ ኣምላኽ ትቃለስ ኢኻ። ዝዕወት ግን መን እዩ? መን እዩ ዝዕወት? እግዚኣብሔር እዩ ዝዕወት። የሱስ እዩ ዝዕወት። እሱ እንኳዕ ከዓ ዝዕወት ኮነ። እንኳዕ ንሕና ኣይተዓወትና፣ ንሱ ይተዓወት። እቲ ንሱ ዝተዓወተ ዓወት ንዓና ዝጥዕም እዩ፣ ዝጽቡቕ እዩ። ሓደ ግዜ ያዕቆብ ምስ እግዚኣብሔር ተቓሊሱ እንድዩ። ምስ መልኣኽ ክቃለስ ሓዲሩ። ቃለስ፣ ክቃለስ፣ ክቃለስ ሓዲሩ። ኣብ መወዳእታ ዝሰዓረ መን እዩ? ከይባረኽካኒ ኣይሓድገካን እየ። ኦኬ፣ ሽምካ መን እዩ? ያዕቆብ። ሕጂ ግና እስራኤል ገይረካ ኣለኹ። ሕጂ ኸይድ ኣለኹ። ኖ፣ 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 ግደፈኒ፣ ኣይገድፈካን እየ። በል እንካ ኢልዎ። ኣብዛ ምሕኾልቱ ኣብዚኣ ሃሪምዎ፣ ሃት ኣቢልዎ። ሃት ኣብዚኣቱ ተሴራ። ድሕሪኡ ኣይተዓረየትን። ያዕቆብ ትኺሉ ዝኸይድ ዝነበረ ከመይ ክብል ጀሚሩ? ኣካይድኡ ተቐይሩ። ሎኽሰስ ሎኽሰስ ክብል ጀሚሩ። ቃል ኣምላኽ ክነግረና ከሎ ደቂ እስራኤል ምሕኾልቲ ዝበሃል ኣይበልዑን እዮም። ካብኡ ጀሚሮም ምሕኾልቱ እግዚኣብሔር ስለ ዝሃሮ ምሕኾልቲ ዝበሃል ሓራም ኢሎም። ምሕኾልትኻ ኣይትሰበር፣ ምሕኾልትኻ ተተሴርካ ምሕኾልቱ እተሰብረ እንታይ እዩ ዝኸውን? ሎኽሰስ ሎኽሰስ እዩ ዝብል። ኣነ ኣይብልን እዩ። ኣለኹ ሓይለይ ኣይብልን እዩ። ምሕኾልትኻ እንድሕር ተሴርካ ሓግዙኒ ኢኻ ትብል። ኢድካ ኢኻ ተልዕል። እግዚኣብሔርካ ዝደለያ ኸዓ ንሱ እዩ። ኢድካ ልዕል። ኣነ ፈልጥ እየ ኣይትበል። ባዕለይ ብሓይለይ ኣይትበል። ኢድካ ልዕል። ታሪኹ ዝተለወጠ ናይ ያዕቆብ ኣብኡ እዩ። ስለዚ ምስ ኣምላኽ ትቃለስ ዝስዕር መን እዩ? ኣምላኽ እዩ። ኣምላኽ ክስዕር ከሎ ህይወትካ እንታይ ይገብሮ? ትራንስፎርም ይቕይሮ። ታሪኽካ ቅይሮ፣ ህይወትካ ቅይሮ። ክብሪ ንኣምላኽ ይኹን። ስለዚ ጳውሎስ ምስ ክርስቶስ ክበኣስ ይጀሚሩ። ኣንጻር ክርስቶስ ጉብአ እዩ። ንምንታይ? ንክርስቶስ ሽሙ ኣብዚ ከም ዘየለ ክገብሮ፣ ክቃወሞ እየ ንክርስቶስ። እዚ ናይ ክርስትና ነገር ከጥፍኦ እየ ኢሉ ተላዒሉ። ኣነ ንርእሰይ ምስ ስም የሱስ ናዝራዊ ዝጻረር ነገር ክገብርሲ ጉብአይ ምዃኑ እኳ ይመስለኒ ነይሩ። እዚ ድማ ኣብ ኢየሩሳሌም ገይረዮ። ነቶም ኣሕዋት ከጥፍኦም ተሃንደደ። ካብ ሊቃውንትን ካህናትን ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣእተኽዎም። ክቐትልዎም ከለኹ ሰመርኩ። ኣብ ምቕታል ነይረ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኩ ብሓሳር ክጸርፉ እጽብበሎም ነበርኩ። ብሓሳር ክጸርፉ፣ ክጽረፉ ኣይኮነን፣ ብሓሳር እንታይ ክገብሩ? ክጸርፉ፣ ምርጋም ክጅምሩ። እቶም ኣመንቲ ሲ ጸቢብዎም ምርጋም ምእንቲ ክጅምሩ፣ ንኣምላኽ ምእንቲ ክረግምዎ፣ ንጳውሎስ ምእንቲ ክረግምዎ ክጅምሩ ሲ የጽብበሎም ነበር፣ ከውድቖም። ከጽብበሎም ከሎስ እንታይ እዮም ዝገብሩ ነይሮም? "ኦ እግዚኣብሔር ዝገብሮ ኣይፈልጥን እዩ እሞ ምሕረት ግበረሉ" ይብሉ ስለ ዝነበሩ፣ እቲ ኣፎም ክቕይር ተጨኒቖም ስነ ኣምላኽ ከማርሩ፣ ኣብ ክንዲ ምምራቕ ምርጋም ምእንቲ ክጅምሩ፣ ምጽራፍ ምእንቲ ክጅምሩ ኢለስ ሓሳረ መከራ ኣጽገብክዎም ይብል። ናብተን ኣብ ወጻኢ ዘለዋ ከተማታት ክሳዕ ዝሰጎም ኣዝየ ተሃንደድክዎም ይብል። ስለዚ ሳውል በዓል ጠርሴስ ንደቂ መዛሙርቲ ጎይታ ንምጥፋእ ብነድሪ እዩ ተላዒሉ ዝነበረ። ደቂ መዛሙርቲ ክንብል ከሎና ነቶም 12 ደቂ መዛሙርቲ ጥራይ ኣይኮነን ዘመልክት፣ ንኹሎም ኣመንቲ ብክርስቶስ ዝተማሃሩ ሰዓብቲ ክርስቶስ ዝኾኑን እዩ ዘመልክት። ሳውል ንኹሎም ኣብ ቅድሚኡ ዝጸንሕዎ ንምጥፋእ ብዓይኒ ይብለይ ስኒ ይብለይ ኣካይዳ እዩ ተሃንዲዱ ዝኸይድ ዝነበረ። ሳውል በዓል ጠርሴስ በቲ ግዜ እቲ ምጥፋእን ምቕታልን ምዕናውን እዩ ዘተንፍስ ዝነበረ። ኣብ ኢየሩሳሌም ኮይኑ ኣብ ደማስቆ ደቂ መዛሙርቲ ክርስቶስ ከም ዘለዉ ምስ ሰምዐ ኸዓ፣ ነቶም ኣብ ደማስቆ ዘለዉ ደቂ መዛሙርቲ ጎይታ ንምጥፋእ ብዝነድድ ሕርቃንን ነድርን እናተደፍአ ካብ ካህናት ፍቓድ ለሚኑ ክኸይድ ከም እተበገሰ ቃል ኣምላኽ ይነግረና። ኣብ ምዕራፍ 9 ጥቕሲ 1ን 2ን ዝኾነ ይኹን በዛ መገዲ እዚኣ ዘለዉ ሰብኡትን ኣንስትን እንተረኸበ ኣኣሲሩ ንየሩሳሌም ምእንቲ ከምጾም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ ይብለና። ወዲና ኢና እዛ ቃል እዚኣ ክብል እየ እሞ ክንውዲ ኢና። በቲ ዘመንቲ እቲ ስልጣን ሊቀ ካህናት ኣዝዩ ዓብዪ ነይሩ። ካብ ሊቀ ካህናት ስልጣን ምርካብ ማለት ዝደላኻዮ ንምግባር ስልጣን ምቕባል ማለት እዩ ነይሩ። መንግስቲ ሮም ድማ ሊቀ ካህን ሓለቓ ኩሎም ኣይሁዳውያን ገይሩ እዩ ዝቖጽሮ ዝነበረ። ኣብ ናይ ኣይሁዳውያን ናይ ውሽጦም ጉዳይ ዝለዓለ ስልጣን ዝነበሮ ሊቀ ካህን እዩ። ሳውል በዓል ጠርሴስ ካብ ሊቀ ካህናት ስልጣን ተቐቢሉ ነቶም ኣብ ደማስቆ ዝነብሩ ደቂ መዛሙርቲ ጎይታ ንምጥፋእ ምስ ዓጀብቱ ኮይኑ መገዱ ናብ ደማስቆ ኣቕንዐ። ሙሉእ ስልጣን ክቐትል ክኣስር ሙሉእ ስልጣን እዩ ተዋሂቦ። ኣብቲ ኢንተርናል ኣፌርስ ናይ ኣይሁዳውያን እቶም ሮማውያን ኣይኣትዉን እዮም። ስለዚ እቶም ኣይሁዳውያን መሰል ነይርዎም ኣብ ውሽጦም ዘሎ ነገር ባዕላቶም ክፈትሕዎ ማለት እዩ። ስለዚ ጳውሎስ ወይ ሳውል ፍቓድ ካብ ሊቀ ካህን ተቐቢሉ ናብ ደማስቆ እትበሃል ከተማ ካብ የሩሳሌም ንሶርያ ምስ ሰራዊቱ ተዓጂቡ ክኸይድ ከሎ ንሪኦ። ናይ ጳውሎስ ታሪክ ቀሲልና ክንሪኦ ኢና። እቲ ህይወት ደቂ ሰባት፣ ታሪክ ደቂ ሰባት ዝልውጥ ሓይሊ ኣምላኽ ከመይ ህይወት ናይዚ ሰብኣይ እዚ ከም ዝለወጦ ክንርኢ ኢና። ኣብታ ትመጽእ ዘላ ዝኾነ ይኹን በዛ መገዲ እዚኣ ዘለዉ ሰብኡትን ኣንስትን እንተረኸበ ኣኣሲሩ ንየሩሳሌም ምእንቲ ከምጽኦም ትብል ጥቕሲ፣ እታ በዛ መገዲ እዚኣ ትብል ቃል ኣጸቢቕና ኣብቲ ዝመጽእ ክንዝትየላ ኢና። እግዚኣብሔር ይባረኽኩም። ንሎም መዓልቲ ሰዓት ስለ ዝኣኸለ ኣብዚ ደው ከነብል ኢና። እግዚኣብሔር ሕጂ እውን ህያው እዩ። ተበላሸወካ ነገር እግዚኣብሔር ክዕርዮ ክልውጦ ይኽእል እዩ። ኣምላኽ እንታይ ከም ዝፈቱ ክነግረኩም። ኣምላኽ ጸልማት ፈቱ፣ ኣምላኽ ምድረ በዳ ፈቱ። ዘገርም እዩ። እዚ ቃል እዚ ክገርመኩም ይኽእል እዩ። ኣምላኽ ጸልማት ይፈቱ፣ ኣምላኽ ምድረ በዳ ይፈቱ፣ ኣምላኽ ተበላሸወ ይፈቱ። እንታይ ክገብር? ተኣምራት፣ ተኣምራት ክገብር። ምድሪ ድማ በረኻን ጥራያን ነበረት እብለና። እግዚኣብሔር ሽዑ እንታይ ገበረ? ንምድሪ ነታ በረኻን ጥራያን ዝነበረት ለምለም ገነት ገይርዋ። ጸልማት ኣብ ልዕሊ ማያት ይዝንብ ነበረ። እግዚኣብሔር ከዓ እንታይ ገይሩ? ብርሃን ይኹን በለ እሞ ጸልማት ከዓ እንታይ ገበረ? ተቐንጠጠ። ኣብ ህይወትካ ዘሎ ጸልማት ክቕንጥጦ ደስቱ እዩ፣ ሓጎሱ እዩ እግዚኣብሔር። ምድረ በዳ ዝኾነ ህይወትካ ክልውጦ እግዚኣብሔር ሓጎሱ እዩ። እተበላሸወ ነገር እግዚኣብሔር ምልዋጥ ልምዱ እዩ፣ ባህሪ እዩ፣ ባህሪ እዩ። ነቲ ጭቃ ኣብ ኢድ ሰራሒ ምስ ተለወጠስ፣ ምስ ተበላሸወስ ይብል። እቲ ጭቃ ኣብ ኢድ ሰራሒ እንታይ ምስ ኮነ? ምስ ተበላሸወ፣ እቲ ሰራሒ ነቲ ጭቃ እንደገና ቆማጢዑ ዝበለጸን ዝኸበረን ኣቕሓ ገይሩ ከም ዝሰርሖ፣ ኣነ እግዚኣብሔር ከዓ ንእስራኤል ተበላሽዩ ኣሎ፣ ሕጂ ክዕርየ፣ ክሰርሖ እየ፣ ኣብ ኢደይ ከም ጭቃ እዩ፣ ከም ጭቃ እዩ። ህይወትና ኣብ ኢድ እግዚኣብሔር ከም ጭቃ እዩ። ናብራና ኣብ ኢድ እግዚኣብሔር ከም ጭቃ እዩ። ህይወትና ኩሉ እቲ ተበላሸወ ዝመስል እግዚኣብሔር ክሰርሖን ክልውጦን ይኽእል እዩ። ይኽእል እዩ እግዚኣብሔር። ኣብ ህይወትካ ዘሎ ጸልማት ድራይቭ ክገብሮ፣ ከውፅኦ፣ ከምቲ ናይ ኣጎስቲን ኣብ ውሽጢ ዝነበረ ጸልማት ብቓል እግዚኣብሔር ገይሩ ሓጺቡ ዘውፅኦ፣ ኣብ ውሽጢ ዝነበረ ፍርሓት ብቓል እግዚኣብሔር ገይሩ፣ ብድምፁ ገይሩ ሓጺቡ ዘውፅኦ፣ ሕጂ እውን እግዚኣብሔር ክሓጽበካን ትብዓት ክበካን ጸልማትካ ከርሕቆን ሓጢኣትካ ክሓጽቦን እሙንን ጻድቕን እዩ እግዚኣብሔር። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና እሞ ብኡ ክንውዲ ኢና። እግዚኣብሔር ይመስገን። እግዚኣብሔር ኣምላኽና፣ ኣዚና ነመስግነካን ነኽብረካን ኣለና። ንስኻ እሙን ኣምላኽ ኢኻ፣ ዘይትልወጥ፣ ከምቲ ቀደም ንሓጣን ዝበጻሕካ፣ ንህይወቶም ዝተበላሸወ ዝዕረኻ፣ ሕጂ ድማ እሙን ኢኻ። ዝተበላሸወ ህይወት ትዕሪ ኢኻ፣ ዝቐነነ ተቕንዕ ኢኻ፣ ንጸልማት ተብርሆ ኢኻ። ንኽፉእ ናብ ሰናይ ትልውጦ ኢኻ። እግዚኣብሔር እሙን ኢኻ። ጽባሕ እውን ንስኻ ኢኻ። እግዚኣብሔር ጎይታ ሰራዊት ንስኻ ኣይትልወጥን። ወዲ ኣምላኽ የሱስ ክርስቶስ ትማልን ሎምን ንዘላለም ንስኻ ኢኻ። ኩሉ ክብሪ ንኣኻ ንበካ። ተረፍ ህይወትና ንኣኻ ንበካ። ዘመንና ኩሉ ንኣኻ ንበካ። We trust you። ንኣኻ ንእመን፣ ንኣኻ ንውከለካ ኣለና። እግዚኣብሔር ኩሉ ህይወትና ንኣኻ ንበካ። እትበላሸወና ዕርዮ፣ ዝቐነ ነቕንሓዮ፣ ጸልማትና ኣብርሃዮ፣ ታሪኽና ቀይሮ። እግዚኣብሔር ጎይታ ሰራዊት ሰናይካ እግዚኣብሔር ኣርእየና፣ ምሕረትካ ኣርእየና፣ ጸጋኻ ኣርእየና። እግዚኣብሔር ኩሉ ክብሪ ንኣኻ ንበካ። ስለ ዝነበረና ግዜ ተመስገን። እግዚኣብሔር ስለ ዝበጻሕካና ተባረኽ። ብሽም የሱስ ኣሜን። Thank you Jesus። እግዚኣብሔር ይባርኽኩም፣ ጸጉ የብዝሓልኩም። ኣገልግሎትና ወዲና ኢና። ብሰላም ኪዱ። ንሓድሕድኩም።